እቲ ፕሮግራም ኣብ ግዚኡ ክንገር ምውሳና እዩ። ስለዚ ደሓን ብሓባር ንጓዓዝ፣ ንተኣማመን፣ ኣብ መጨረሽታ ግን ንኩሉ ኤርትራዊ ዘሐብን ከም ዝኸውን ርግጸኛታት ኮይንና ንቐጽል እብለኩም ኣለኹ። ኣነ ብኣ ንሓዛ። Thank you። ጀስት ካብኡ ተኣሽሙ ተዘየበልና ኣብቲ ካልእ ድላይኩም ክትሓቱና ትኽእሉ ኢኹም። እዚኣ ግን ብኸምኡ እንተሓዝናያ ዝሓሸት እያ ሕጂ። Thank you። ታንክ ዩ፣ ታንክ ዩ ክቡር ሓውና ጎተና፣ ክቡራት ናይ ሎሚ ኣጋይሽና ሓይሊ ዕማም ሕድሪ ጀጋኑና። እወ በዚ ኣጋጣሚ እዚ ንኩሎም ስነ ጥበባውያን ክኢላታትን ሙዚቀኛታትን ዘየምትን ሲ ንእግሪ መገድና መፀዋዕታ ክንገብረሎም፣ ፃውዒት ክንገብረሎም፣ ነዚ ስኹም ሒዝኩሞ ዘለኹም ሃገራዊ ዕማም ናይ ፅምብል ናፅነት 28 ዝያዳ ተሳተፍቲ ንክኾኑ፣ ነቲ መደባት ዕዉት ኮይኑ ካብኡ ካብ ዝብገስ ኢለ ገለ ብተወፋይነቶም ተበጊሶም ነዚ ናትኩም ናይ መደብ ሒዝኩሞ ዘለኹም ክሳተፍዎ ካብ ዝብል ኢለ ስራሕ ኮርዲኔት ኮይኑ እንዳኸደ ከምቲ ዝድለ እውን ኣድማዒ ክህልዎ ይሰምዑና እውን ኣለዉ። ኩሎም ዓይነት ስታይና ተሳቲፍና ዘለና ዋላ በቲ ዝፍኖ ዘሎ ፌስቡክ ይከታተሉና ኣለዉ። I think, I hope ኣብ ዝሓፀረ ግዜ ርክባት ክገብሩ ምስ ሓይሊ ዕማም ሕድሪ ጀጋኑና ነቲ ተታሒዙ ዘሎ መደባት ብዝያዳ ዕዉት ንክኸውን ካብ ዝብል ኢለ። ክቕፅል እዩ። ሕቶታት ዘለኩም ክቡራት ተሳተፍቲ ብፌስቡክ ሕቶ እንተለኩም ከተቕርቡ ትኽእሉ ኢኹም። ስነ ጥበባውያን እውን ሕቶ እንተለኩም ከዓ ክትገብሩ ሓይሊ ዕማም ስቲል ምስ ኣመሓደርቲ ሕድሪ ጀጋኑና ክትራኸቡ ትኽእሉ ኢኹም። የቐንየለይ። ኣቡ ዩኑስ፣ ንቐፅል፣ ንቐፅል። እወ፣ ሓይሊ መንእሰይ ኣብኡ ከለኻ ደሓን፣ ቅድም ሓቲትካ ኔርካ ኣበይ እዩ ክኸውን ገለ ኢልካ ኔርካ ሲ ሕጂ ምስጢር እያ እኳ ግን ደሓን ክነግረካ ኣበይ ከም ዝበዓል። እቲ በዓል ነብዕሎ ኣብ ኣስመራ እዩ። የቐንየለይ። ሓሪፍ፣ ሓሪፍ። ደይ ከምኣ ኢና ንደሊ፣ ደይ ከምኣ ኢና ንደሊ። እዚኣ ከዓ ብጣዕሚ ፅብቕቲ፣ ብጣዕሚ ፅብቕቲ። ስላስ ተበገሲ እያ ክትከውን እያ። ስላስ ተበገሲ ንኺድ ንዓድና እየ። እዚኣ ደኣ ዳርጋ ህዝቢ ኤርትራ ን30ን ገለን ዓመት ተፀቢዋ ኣብ ስደት። ኣብ 91 ስላስ ተበገሲ እየ ንኺድ ንዓድና እየ ክበሃል ከሎ ኣይተፈፀመን፣ ኣይተገብረን። ስላስ ንመለስ እየ ናብ ስደት እያ ተባሂላ። እዚኣ ከዓ ብጣዕሚ፣ ብጣዕሚ ኣብ ሃገርና ነብዕሎ ፅምብል በዓል ናፅነት 2018 ይበሎን፣ 2019 ናይ 28 ዓመትና ማለት እዩ። ታንክ ዩ ኣጋይሽና። ሓይሊ መንእሰይ ኣብኣ ከለኻ ኦረዲ ፔይፓል ጀሚራ ኣላ። ሽም እኳ ኣብዚ ክዛረብ ኣይክእልን፣ ስለምንታይ ኣብ ክሳይ ስለ ዘሎ፣ ፕሮባብሊ ኒክኔም ገይሮም ኣትዮም ስለ ዘሎ፣ ኣብዚ ግን ሽም ስለ ዘለኒ፣ እታ 100 ካብ US ዶላር ኣትያ ኣላ። ናይ መጀመርያ ኮይና ኣላ ማለት እዩ። ዋላ እተን ሃገራት ትርእየን እንድሕር ትኽእል ኮንካ፣ ካብ ናይ ሃገራት ወይ ከተማ ኣብኡ ከለዉ ስታይ ይኾነና። US ጥራይ እያ ዘላ፣ ግን ክፍትን እየ ክርእዮ ኢለ ከዓ። ኦኬ፣ ኦኬ። ኣብኡ ከለኹም ኣብ ሆላንድ ዘለኹም ፔይፓል ዘይብልኩም እንድሕር ኣሎ፣ ምሳይ ክትራኸቡ ትኽእሉ ኢኹም፣ ክቡራት ሰማዕትና፣ ተኸታተልቲ ናይዚ ሎሚ መደብና። ፔይፓል ዘይብልኩም እሞ ገለ ወፈያ ክትገብሩ ንትደልዩ፣ ክቡራት ኣሕዋትና፣ ምሳይ ክትራኸቡ ትኽእሉ ኢኹም። ሙሉእ ክስታይ መዝጊብና ናብቲ ዝድለ ዘሎ ሳጹን ናይ ፔይፓል ኣካውንት ክንሰዶ ንኽእል ኢና፣ ክቡራት ኣሕዋትና። ታንክ ዩ ኣቡ ዩኑስ፣ ቀጽሉ። ያ፣ ዝገርም እዩ። ሬኻ ሚስጥር ስለ ዘውፀ ድሮን ድሮን ሰዲዶም ገንዘብ። እዛ ሚስጥር ምውፃእ ትጠቅም እያ ማለት እዩ። ኣቦ ዩኑስ። እወ፣ እወ። ንዓና ሃሲኻና እምበር ቆፎኻስ ትመልእ ኣለኻ በቃ። ጽቡቕ፣ ጽቡቕ በቃ። ኦኬ። ጀሚራ ኣላ። ሕጂ ካብ ኣብ ወረቐት ምጽሓፍ ኣብታ ኦኬ፣ ኣብ ኣለኹ ሓንሳብ ኮንፈኩም ይቕልቡ የለውን ኣብዚ እሞኒ ወዲ ዓሊ ናባኻ ክሰዶ ሓይሊ መንእሰይ ይብለካ ኣሎ። ሓይሊ መንእሰይ ኣድ ጌርካ ርኸቦ፣ ቴሌፎንካ ሃቦ ወይ ኣድራሻኻ ሃቦ። ከምኡ እንዳገበርኩም እንዳተሓጋገዝኩም ኣሕዋት፣ እንዳተሓጋገዝኩም ኣብ ኣድሚናትና ኣብ ገለ ክትሰድዎ ትኽእሉ ኢኹም። ኣድሚናትና ከኣ ናብቲ ክርከብ ዘለዎ ቦታ ከረክቡኩም እዮም። ጥራይ ንዓና ሓብሩና። ጎተና ሓወይ ናተይ ሰዲድዋ ኣሎ ቴድሮስ፣ 100 ዶላር። ኦኬ። ኣትያ ኣላ። ካብ ሽወደን ረየ ቴድሮስ። ኦኬ፣ እስከ ቸክ። በቃ ንሳ እያ። ጽቡቕ ኣለኻ። እወ፣ ሕጂ ኣትያ ጽቡቕ ኣለኻ፣ ጽቡቕ ኣለኻ። እታ ሽም እየ ክዛረብ ዘይደለኹ ኮይነ። Thank you, thank you ኣሊፍ ሓወይ። Thank you። ኒክኔምኩም ግበሩሉ ኢኹም። ንኒክኔም ዝኸውን ቦታ ኣለዎ። እቲ ፔይፓል ክትሰዱ ከለኹም ሽምኩም ከጽሕፈኩም ዝኽእል። ስለዚ ንዓና ከየጸግመና ምእንቲ ናታትኩም ፍቓድ ከይረኸብና ሽምኩም ክንጠቅስ ስለ ዘይብልና ኒክኔም እንዳበልኩም እንዳወሰኽኩም ስደዱ ኢኹም። እስከ በሉ፣ እስከ በሉ፣ ሕጂ ኸኣ ጽቡቕ ዜና ስምዑና። ጀሚራ ኣላ፣ ጀሚራ ኣላ። እዚ 1000 ዝጸንሐ ኣብ ወረቐት ኣብቲ ተኣሽሙ ቀይርዎ፣ ኣብቲ ኤሌክትሮኒክ ቀይርዎ። እሱ ተኾነ እዩ ዝያዳ ጽቡቕ ዝመጽእ። ያ፣ thank you ኣሕዋት። እንዳቐጸልና፣ እንዳቐጸልና። እወ፣ ኣነሲ እንታይ ክብለኩም ደልየሲ፣ መቸም ኤርትራውያን ብጣዕሚ ንሃገርና ክብሉና ከለዉ ብጣዕሚ እንዲና እንታይ ሽሙ ንፉዓት ኢና ኣብ ከምዚ ነገር። ሓደ ግዜ ዝከረኒ ኣብ ዘለኹዎ ከተማ እዚ ናይ ውግእ ኣብ መንጎ ኢትዮጵያን ኤርትራን ክለዓል ከሎ፣ ሰመረ ርእሶም ክሳይ ነይሩ፣ ኣምባሳደር ነይሩ ኣብዚ ከባቢ። ሕጂ መጺኡ እንታይ ኢሉና፣ እዚ ቦንድ ክሳይ ክንገብር ከለና ማለት እዩ። ሕጂ እንታይ ኢሉ፣ ብጣዕሚ ካብቲ ዝሰሓበኒ ነገር እቲ ሽዑ፣ ከምዚ ሎሚ ከይኮነ ማለት እዩ፣ በዓል ሰመረ ርእሶም፣ እዚኣ ሓንቲ ሰበይቱ ንሓደ ሰብኣይ ማለት እዩ፣ ኣብ ሓማታ ሕሩጭ ክትልቃሕ ከይዳ፣ ሕሩጭ ስለ ዘይነበራ፣ ሕጂ ንሰብኣያ ትቕርበሉ ነገር ኣይነበራ ምሸት። ሕጂ እንታይ ኢላተን ኣደ ኢላተን፣ ኣቤት፣ ሕሩጭ ኣለቅሓኒ ኢላተን። በቲ ሓደ ገንዘብ እዚ ሕሩጭ ግን ይምለሰልክን በተን። ሕጂ ከኣሲ እንታይ እዚ ነገር እዚ እንታይ እዩ እቲ፣ ከም ቦንድ እውን ኣይኮነን ድዩ እዚ፣ ግን እዚ ነገራት እዚ ዝሕሰብ ዘሎ ኣብ መዓልኡ ክውዕል ናይ ግድን እዩ ማለተይሲ፣ እቲ ታሪኽና ንኸይጠፍእ ኢልና ንገብሮ ዘለና እዩ። ስለምንታይ ኣብዚ ውሽጢ 27 ዓመት ናጽነት ካብ ዝመጽእ ንደሓር ዘይተገብረ ብዙሕ እዩ ዘሎ፣ ዘይተባህለ፣ ክግበር ዝነበሮ ኣብ መዓልቲ ናጽነት ብዙሕ ነገር እዩ ነይሩ። That's why ከዓ ሕጂ እቲ ታሪኽናን ቅርስናን ንዒቖም ኣብ ፈቐዶ ሜድያታት ክሳይ ዝገብሩ ዘለዉ፣ ሳብ ኣይተሰዓርናን ምባል በጺሑ። ሕጂ እንታይ እዩ እዚ ናይ ንሕና ተዋጊእና እቲ ኤርትራውነት ኣብ ቦትኡ እንተ ተመሊሱ እቲ ሕሩጭና ኣይኮነን ወላ ኮይሱልና ማለት እዩ። እሞ ሕጂ ኣጆኹም፣ እቲ ዊን ዊን ሲትዌሽን እዩ። ወላ ሓንቲ ክሳራ ዝበሃል ነገር የለን። ኣጆኹም፣ ኤርትራውያን ከኣ ብቐደሙ ለጋሳት ኢና። ካብዚ ንላዕሊ እውን እዚ ጉዳይ እንታይ ኣሎ? ካብዚ ንላዕሊ እውን ጌርና ንሃገር ንዓድና ክንኣቱ ኢና። ዓድና እውን ክንሃንጽ ኢና። ዓድና ከኣ ልዕሊ ኩሉ ክትከውን እያ። ኣጆኹም። Thank you። ኦኬ፣ ካብ ተኸታተልቲ ፌስቡክ እያ ትመጽእ ዘላ ሕቶ ተዘይተጋግየ፣ ካብ ሓውና ሚካኤል ኣለም። ሚካኤል ኣለም ብዙሕ እዩ ዝከታተል ብፌስቡክ፣ ኣብ ኣጋይሽ ነምጻሉ እውን ሕቶታቱ ይመጻና እዩ በብሓደ። ይስማዕ ተለኹ፣ ናይ ሚካኤል ኣለም ዝብል ዘሎ ሕቶ፣ እቶም ንሰምዕ ወይ ንከታተል ዘለና በብዘለናዮ ቦታ ወይ በብንነብረሉ ከባብታት ንሰርሖ ስራሕ ወይ እቲ ዝወሃበና ዕማም ናይ ስራሕ እንተተፍልጡና፣ ተቐራሪብና ንክንጸንሕ ጽቡቕ ነይሩ እዩ ዝብል ዘሎ። እንታይ ዓይነት፣ ከም ርእይቶ እዩ ዘቕርባ ዘሎ። ከም ርእይቶን፣ ኣብኡ ከሎ ኸዓ ዕዮ ገዛ እዩ ዝበኩም ዘሎ። ዕዮ ገዛ ሃቡና ኢሉ ዕዮ ገዛ ሃበኩም ኣሎ ንዕማም ስራሕ። ነዚኣ ጉዳይ እዚኣ ዝሓዝኩሞ ንሎሚ እኳ ሜይቢ እቲ ተበጊሱ ዘሎ ስራሕ ክትሕብሩና ኢኹም መጺኹም። ኣብ ቀጻሊ ነዛ ናይ ሓውና ርእይቶ ናይ ሚካኤል ዓለም፣ ኣብ ዝሓፀረ ግዜ መፂኹም ነቲ ዝተባባዕን ዝመፅእ ዘሎን ሓበሬታታትን ተወፋይነትን ኣብ ስራሕ ንኸተውዕልዎ በብዘለናዮ ከባብታት እንታይ ናይ ስራሕ ዕዮታት ክትቡና መደብ ጌርኩም ኣለኹም? መታን ዝያዳ ንሕና ምስ ግዜ ተጓይና ነቲ ተቐሪቡ ዘሎ ወርክሾፕ ዕዉት ንኽንገብሮ እዩ ዝብል ዘሎ። ዕዱማት ኣጋይሽና ሓይሊ ዕማም ሕድሪ ጀጋኑና ናይ ፌስቡክ ሕቶ እያ። ንዓኹም ማይክ። ኦኬ፣ ክስማዕ ጸኒሐ ዶ ኣሕዋት? ፌስቡክ ላይፍ ጥራሕ እዮም መስለኒ ክሰምዑኒ ጸኒሖም እንተዘይተጋግየ። ኣብዚ ሩም ይስማዕ ኣለኹ ዶ? ኣጋይሽና ሓይሊ ዕማም ኑና ትሰምዑኒ ተለኹም? እስከ ሓይሊ መንእሰይ፣ እወ፣ ሰምዓካ ኣለኹ። እስከ ድገም። እወ፣ ካብ ፌስቡክ እንታይ ይብሉ ኣለዉ? እቶም ንሰምዓኩም ወይ ንከታተል ዘለና ኣብ ዘዘለናዮ ቦታ ናይ ስራሕ መደብ ንኽትህቡና ነቲ ጉዳይ ዝያዳ ተቐራሪብና ጸኒሕና ዕዉት ንኽንገብሮ፣ ኣብዚ ዝሓዝኩሞ መደባት ኣሎ ተኾይኑ ከም ርእይቶ እዩ ዘቕርቦ ዘሎ እሞ፣ ሎሚ ኣነ እውን እቲ ስራሕ ተበጊሱ ከም ዘሎ ክትሕብሩና እንዲኹም መጺኹም ዘለኹም። ኣብ ቀጻሊ ግን ኣብ ዝሓጸረ ግዜስ ነዚ ከምዚ ዓይነት ሕቶታት ዝመጽእ ዘሎ ብዝያዳ ህዝቢ ነቲ ውራዩ ከሰላስለሉ ዝኽእል መደባት ዕዮ ናይ ስራሕ ኣለኩም ዶ እዩ ዝብል ዘሎ እሞ፣ ማይክ፣ ኣይ ሆፕ ተረዲእኩም ኣለኩም። እወ፣ መቸም ሕጂ እቲ ፌዝስ ደረጃታት እንዳገበረ እንዲ ዝኸይድ እቲ ስራሕና፣ እቲ ፕሮጀክትና። ሕጂ እዛ ቀዳመይቲ ፌዝ ነቲ ቀጺልና ክንሰርሖ ንኽእል ስራሕ ንክንቅጽል ዘኽእለና ናይ ገንዘብ ቆፎና ምህብታም እዩ። እታ ቀዳመይቲ። ሓንሳእ እቲ ገንዘብ ኣብ ጽቡቕ ደረጃ ይኸይድ ኣሎ ምስ ፈለጥና ናብቲ ካልኣይ ክንከይድ ኢና ማለት እዩ። ሕጂ ካብ ሕጂ ጀሚርና ኢና ንደልየኩም ናይ ፌስቡክ። እስኻትኩም ጥራይ ዘይኮንኩምስ ዋላ ንትፈልጡ ክትኹም ንገለ እንዳገበርኩም ገንዘብ ኣብ ምውጻእ ተሓጋገዙና። እዚ እቲ ቀዳማይ ፌዝ እዩ። ሎሚ ኦረዲ ኣብ ስራሕ ካብ ጁባኹም ጀሚርኩም ሲ ጁባ ኣዕሩኽትኹም፣ ጁባ ኣሕዋትኩም፣ ጁባ መቃርብትኹም ፈትሹልና። እዚ ሕጂ ሓደ ዓቢ ዕድል ሂብናኩም ኣለና ብወገንና። እዚ እንድሕር ደኣ ክትገብሩ ክኢልኩም ኣብ ካልኣይ ከኣኒ ምናልባት እንታይ ንደሊ ብቐጥታ ምስ ሕድሪ ጀጋኑና እሞ ሽምኩም ግደፉ። እንድሕር ደኣ ፍቓደኛታት ኮንኩም ክንረኽበኩም ንኽእለሉ ቁጽሪ ገለ ገለ እሞ ግደፉ። እንድሕር ፍቓደኛታት ኮንኩም ከማን ዓቕምኹም ኣበይ እዩ? ኣብ ኣይቲ ድዩ? ኣብ ናይ ቴክኒክ ክእለት ድዩ? ኣብ ናይ ገንዘብ ምውጻእ ድዩ? ወይስ ኣብ ኬድካ ገለ ነገር ጽሑፋት ኣብ ምድላው ድዩ? ሓሳባት ኣብ ምምንጫው ድዩ? ኣብ ምንታይ ኢኹም ንስኻትኩም ናትኩም ትነጥፍዎ? እዚ ዓቕምታትኩምን እንድሕር ደኣ ክንፈልጥ ክኢልና በቲ ዘቐመጥኩሞ ተኣሽሙ መሰረት ከሎ ናብኡ እንዳሳተፍናኩም እንዳሳተፍናኩም ክንከይድ ኢና። ብዝያዳ እቲ ናይ ፌስቡክ ቁሩብ ተኣሽሙ ዝገብሮ፣ ንኣብነት ኣነ ሕጂ ኣብዚ ሕድሪ ጀጋኑና ዘለዉ ሰባት ገለ ክስቶስ እዚኣ ስራሕሲ መን ድኽእላ ኮይኑ ስምዓካ ተዝብሉኒ፣ ኣብዚ ሕድሪ ጀጋኑና ምሳይ ዝውዕሉ ከለልዮም ብዓቕሞም ቀሊል እዩ ንዓይ። ንኻልኦት እውን ነቶም ምሳይ ዝሰርሑ ዘለዉ እውን ከምኡ። ናይ ፌስቡክ ምናልባት ኣይንፋለጥን ስለ ዝኾንና ቁሩብ ክብድ ክብል ይኽእል ይኸውን። ግን ነዚ ኸኣ መፍትሒ ኣለዎ። ጥራይ ንስኻትኩም ሓደ ዓቕሚ ዘየድልዮ ገለ ዘየድልዮ እዛ ናይ ሕጂ ከምዛ ሕጂ ትገብሩ ዘለኹም፣ እዚ ኸኣ ናይ ዓርከይ እዩ፣ እዚ ኸኣ ናይ ወዲ ሓወቦይ እዩ፣ እዚ ኸኣ ናይ ጓል ሓትነይ እዩ፣ እዚ ኸኣ ናይ ወደሞ እዩ እንዳልኩም ኣሳትፍዎ ንህዝቢ። ኣብዚ ሒዝናዮ ዘለና ፕሮጀክት ንክሳተፍ ግበርዎ። እዚኣ ንኹሉ ኣብ ፌስቡክ ይኹን ኣብ ሕድሪ ጀጋኑና ይኹን ኣብ ካልእ ኣብ ዩቱብ ንድሰምዖ ኩሉ፣ ዋላ ጽባሕ ድሰምዖ ድሕሪ ጽባሕ ድሰምዖ ንኹሉ ትምልከት እያ እዚኣ። እታ ቀዳመይቲ ኣብዚ ጉዳይ እዚ ክነጥፍ ንሓትት ኣለና። ሕጂ እዚ ገንዘብ ንሕና ዝደልና ዘሎ 10,000 ዶላር እዩ። መን ይፈልጥ 100,000 ዶላር ተመጺኡ ኸኣ ቃልሲ ከለዓዕል ዝኽእል ብዙሕ ነገር ክንገብር ንኽእል ኢና። ወሸለ ገንዘብ ተረኺቡ ንሕና ጸብጻብና ናባኻትኩም ክነብል ኢና። ትርእይዎ ኣለኹም፣ ኣቦይ ንኡስ ሕጂ ጀሚሩ ይነግረኩም ኣሎ፣ ክንድዚ ተቐቢለ ኣለኹ ብል ኣሎ። ከምኡ እንዳልና ኢና ክንቅጽል። ኣብ ፌስቡክ ኣብ ሕድሪ ጀጋኑና ነብሲ ወከፍ መዓልቲ ሓድሽ ነገራት ክመጽእ ከሎ፣ መጠን ገንዘብ እንዳዓበየ ክኸይድ ከሎ ኣብኡ እንዳሓበርናዮ ክንከይድ ኢና። ክንገር እዩ። ስለዚ ካብ ህዝቢ ዝስወር ዋላ ሓደ ነገር የለን። ምስ ህዝቢ ኮይና ንሰርሖ ጉዳይ እዩ፣ ስራሕ እዩ። ብኸምኡ ኸኣ ኢና ኢድኩም ሓውሱ፣ ናይ ህዝቢ ስራሕ ይኹን። ናይ ሃገር ጉዳይ እዩ። ሃገራዊ ጉዳይ ስለ ዝኾነ እዩ፣ ውልቃዊ ጉዳይ ስለ ዘይኮነ እዩ። ስለዚ ነቲ ዘቕረብኩሞ ሕቶ ኣይ ቲንክ ኣነ ካብ ሎሚ ጀሚርኩም ኩልኩም ክትሳተፉ ጻውዒት እገብር ኣለኹ። ሕጂ ዘድልየና ዘሎ ናይ ገንዘብ እዩ። ሎም መዓልቲ ገንዘብ ሓንሳእ ጽቡቕ ከይድና ኣለና ምስ በልና ኸኣ ኣብቲ ካልኣይ ምዕራፍ ናይ ስራሕና ክንኣቱ ኢና። ካልኣይ ፌዝ፣ ሳልሳይ ፌዝ፣ ራብዓይ ፌዝ እንዳለ እንዳበለ ስካላታት እንዳወሰኸ ክኸይድ እዩ ስጋዕቲ መዓልቲ ነፃነት። ስለዚ እቲ ስረ እንዳኸበደ ዓቕምታት እንዳሓተተ ስለ ዝኸይድ እንዳሳተፈኩም እዩ ክኸይድ መመልሹ። Thank you፣ የቐኒለይ። እወ፣ ኣለኹ ዶ ኣነ? እስማዕ ዘለኹ? ኣነ ክምልኣላ ሲ እንታይ እያ እቲ ኣብዚ ግዜ እዚ ንዝብል ሕቶ፣ ባዕለይ ደሓን ከምኡ ይመስለኒ። ፕሮባብሊ ብዙሓት እውን ክትሓትዎ ትኽእሉ ሕቶ ይኽእል ይኸውን። ስለምንታይ እዚ ፕሮጀክት እዚ ኣብዚ እዋን እዚ ኣድለየ ንዝብል፣ ኢንፋክት ቀዳምነት ክግበር ዘለዎ እዩ እዚ። ንምንታይ እንተኢልኩምኒ፣ ታሪኽናን ቅርስናን ከህስሱ ዝጓየዩ ዘለዉ ብዙሓት ባእታታት እዮም። ሕጂ ንሕና ብምንታይ ኢና? ኦኬ፣ ንሕና እኮ ሰብና ዓዲ ጀጋኑ ኢና፣ ንሕና እኮ ክቡር ታሪኽ ዘለና ኢልና ድምቕን ብዝኸበረን ነገር ንክነውዕሎ ስለ ዝኾነ እዩ። ስለምንታይ እቲ ቅድም መሰረትና ኢለ ዘልዓልክዎ እዚ መሰረትና፣ ነቲ መሰረታትና ኢሎም እዮም ከዓ ዝጓየዩ ዘለዉ። ስለዚ እዚ እቲ ቀዳምነት፣ ብዘይካዚ ወላ ሓንቲ ናፅነት እንተዘይብልካ ወላ ሓንቲ የብልካን። ስለዚ እዚ ነገር እዚ መጀመርያ ክረጋገፅ ኣለዎ። ወላ እቲ ንገብሮ እኳ ቀስ ኢልና እንዳገለፅናዮ ክንከይድ ኣለና። ሕጂ ናይ ግድን ኣይኮነን ክንዛረበሉ፣ ግን እቲ መሰረት ግን ናፅነት እዩ። ናፅነት ዘይብሉ ህዝቢ ወላ ሓንቲ ኣይኮነን። ስለዚ እቲ ናፅነትና ክህስሱ ኢሎም ዝጓየዩ ትርእይዎም ኣለኹም። ብዙሓት እዮም፣ ብዙሓት ካብ ቀደም ተላዒሉ እዩ። ካብ ቀደም እዚ ቃልሲ ህዝቢ ኤርትራ ለጂትመይት ኣይኮነን፣ ተጋደልቲ ሸፋቱ እዮም ነይሮም። እዚታት እዚ ዝጀመረ እዩ ሽዑ። ንሕና ኣይርድኣናን ነይሩ ናበይ ይኸይድ ከም ዘሎ። ሕጂ ከዓ እኒሀለኩም ኣብ ቅድሚ ዓይንና፣ ንዓሻን ደርጉሓሉ ንለባምን ኣምተሉ እዩ። ወላ ሓንቲ ዝተረፎም ወላ ሓንቲ ተለፋ እንታይ ተረፋ እዩ። ሕጂ ንሕና ኸ ብምንታይ ንቃለሶም እዩ ዘሎ እቲ ነገር። ዋው፣ ሊስን፣ ንሕና ሰብ ናፅነት ኢና፣ ንሕና ከምዚ ኢና ኢልና ነቲ ናህና ክብርታት ብዝኸበረ ነገር ክነብዕሎ ክንክእል ኣለና። እዚ ነብዕሎ ከዓ ኣብ ዓለም ሙሉእ ዘለዉ፣ ከምቲ ቅድም ዝበልክዎ ፈተውትናን ፀላእትናን ክሰምዕዎን ክርእይዎን ኣለዎም። ነዚ እዩ እዚ ኣድልዩ ዘሎ። ሕጂ ነዚ ኸ እንታይ የድሊ? ዋ፣ ከም ዝበልኩሞ ዳርጋ በብክሳይኩም ፈይፈይ ኣብሉ፣ ኣጆኹም ኣይትሕመቑ። እዚ ኩሉ ግዜ ገንዘብ ሓላፋይ ወላ ሓንቲ ክሳይ የብሉን። እቲ ዘይሓልፍ ግን እቲ ዲግኒቲ፣ እቲ ታሪኽ፣ እቲ ቅርሲ እዩ። ስለዚ ገለ ገዲፍና ከማን ደቅናን ንኣሕዋትናን ከማን ገለ ነገር ዲግኒቲ ንገድፈሎም። ኤርትራውነት ክበሃል ከሎ ቀደም ከመይ ነይሩ? ሕጂ ግን ኤርትራውነት ክበሃል ከሎ ኣብ ምንታይ ደረጃ ወዲቖም ኣለዉ? ንዑ ነዛ ዲግኒቲ ኤርትራውነት ክንመልሳ ክንክእል ኣለና። ስለዚ ኣጆኹም ኣጆና እየ ክብል ደሊ። እታ ሕቶ ባዕለይ ሓይተ ባዕለይ መሊሰያ፣ ይቕረታ። ኦኬ፣ ታንክ ዩ፣ ታንክ ዩ። ስማዕ ኣለኹ ዶ? ታንክ ዩ። እወ ኣሕዋት፣ ኣብዚ ዝኸይድ ዘሎ ንፅምብል መበል 25 ዓመት ናፅነት ሃገር ኤርትራ ተታሒዙ ዘሎ መደባት ዘለኩም ሕቶታት፣ ሓይሊ ዕማም ናይ ሕድሪ ጀጋኑና ሒዞሞ ዘለዉ መደብ፣ ብፍላይ ኣብኡ ዘለኩም ሕቶታት ብዝያዳ ከመይ ገይሩ ክዕወት ይኽእል፣ ከመይ ጌርና እጃምና ነበርክት ንዝብል ሕቶታት ኣብዚ ከነዓንብቦ፣ ከነስፍሖ፣ ከነዓብዮ እዮም መፂኦም ዘለዉ። ብዝያዳ ከዓ ተሳተፍቲ ንኹን። ኣብኡ ከለና ንእግሪ መገድና እታ ተጀሚራ ዘላ እውን ማይክ እንዳሓዝኩም ከዓ ብፅሑፍ ትሰዱልና ኣለኹም እንዲኹም፣ እቲ ትህብዎ ዘለኹም መብፃዕታት ትሰድዎ ዘለኹም ማይክ እንዳሓዝና ንቐፅሎ። ኣይ ቲንክ ሕጂ እውን እቲ መድረኽ ንዓኹም እዩ ኣሕዋት። መርመራ እዮም ዘእትዉና ዘለዉ። እንታይ ክንገብር ንኽእል፣ እንታይ ክንገብር ኣለና ንዝብል ሕቶሲ ኣብ መርመራ የእትዉና፣ ኣብ ፈተነ፣ ኣብ ፈተነ ኢና ንኣቱ ዘለና። ነዚ ፈተነ እዚ ዕዉታት ኮይንና ብሓባር ክንወፆ ንኽእል ኢና። ብሓባር ነቲ ተታሒዙ ዘሎ ሓበራዊ መደብ ሃገራዊ ፅምብል፣ ኣብዚ እዩ ከዓ እቲ ፈተነ፣ መርመራ። ነዚ መርመራ እዚ ዕዉታት ኮይና ንክንወፅእ ኩልና ኢደይ ኢድካ እንዳበልና፣ ነዚ መደብ ንክዕወት እውን በብዘለናዮ ከባብታት ኣገዳሲ ተራ ክንፃወት እውን ስለ ዝኾና፣ እንታይ እዩ ኩሉ ሻዕ ከም ኣብ ሜድያ ዘለና፣ ሓበሬታ ሓይሊ እዩ ንብል። መብዛሕትኡ ግዜ ኢንፎርሜሽን እንድሕር ኣለካሲ ሓይሊ እዩ ገለ ንብል ኢና። ኢንፎርሜሽን ንበይኑ ሓይሊ እውን ኣኻሊ ይኮነን። ንሕና ከም ሜድያ መጠን እውን ነታት ንከታተሎ ስለ ዘለና፣ ገንዘብ ከዓ ሓይሊ እዩ። ምስ ሓበሬታ፣ ሓበሬታ ምስ ገንዘብ ተሰንዩ ክኸይድ ከሎ ብቑዓት ሰባት ነቲ ወርክሾፕ ክሕዝዎ ከለዉ ምስ ህዝቢ ኮይኖም ዕዉት መገዲ ክንከይድ ንኽእል እዩ። ዳትዋይነት ናትና ህላውነት ኣብዚ ፅምብል እዚ ብዝያዳ ንክዓቢ፣ ሕጂ እውን ብሕቶታት፣ ብርእይቶ፣ ብለበዋ እናገበርና ከነስፍሖ ከነዕብዮ፣ ንሓይሊ ማም ጥራሕ ዝግደፍ ጉዳይ ኣይኮነን። እቲ ተበግሶ ከምቲ ክብሉና ፀንሑ ሕጂ እውን ንሕና ነሰላስሎ ዕማም እዩ። እሞ ከምቲ ብፌስቡክ ይመፃና ኣሎ ሕቶታት፣ እሞ ኣብ ዘለናዮ ቦታ እንታይ ዕዮ ክትቡና ትኽእሉ ነቲ ዕማም ዕዉት ኮይኑ ንክወፅእ? እዚ እውን ኣብዚ ገዛ ንሳተፍ ዘለና ብዝያዳ ከነሐይሎ ከነዕብዮ እቲ መድረኽ ንዓኹም ንተኸታተልትና፣ ብፍላይ ተዋሳእቲ ናይ ገዛና ሕድሪ ጀጋኑና፣ ማይክ ንዓኹም። ኦኬ፣ እስማዕ ኣለኹ ዶ? እስማዕ ኣለኹ። መደብ ቀጻሊ እዩ ክቡራት ኣሕዋት፣ መደብ ቀጻሊ እዩ። ሕጂ በዓል ድሬቶ፣ በዓል ምሬቶ፣ በዓል ሃንዛ ማንዛ ኣይትጸበዩ። ሕጂ እቲ ስራሕ ስራሕ ናትና እዩ። ንሕና ዕዮ ገዛ ክንቦ ኣለና ንጸላኢና። ንጸላኢና ዕዮ ገዛ ክንቦ እንተኾይና ጉዳይና በዓልና ዲግዲጋ ተዓጢቕና ክንውንኖ ኣለና። ጉዳይ ሃገር ጉዳይና እዩ። ነዚ ንነዊሕ ዓመታት ካብ ህዝቢ ኤርትራ ተመንዚዑ ዝነበረ ክብረት ናጽነት ናይ ህዝብን ሃገርን ብውሑዳት ጉጅለ መሸቀጢ ገይሮሞ። ህዝቢ ኤርትራ ኣብታ ዘረጋገጻ ናጽነቱ ኣብ ሃገሩ ብእፎይታ ብሓርነት ክነብር ተሓረመ ህዝቢ ኢና። እሱ ጥራሕ ከይኸውን ዋላ ኣብ ዲያስፖራ እቲ ናጽነት ንሕና ዘረጋገጽናዮ ናይ ውሱባት ኮይኑ ክኸይድ ንዓመታት ስቕ ኢልና ርኢናዮ። ሕጂ ግን ሃገርና ክንመልስ ተኾይንና ንብረትና እውን ክንእክብ ኣለና። እዚ ከቢድ ዋጋ ከፊሉ ዘረጋገጾ ናጽነት ህዝቢ ኤርትራ ነዚ ጽምብል እዚ ዋንኡ ኮይኑ ባዕሉ ውራዩ ከመሓድር ዕለት ናጽነት ንዝሓለፈን ንዝመጽእን ትግምግመሉ ዕለት እዩ። ኩሉ ሻዕ ብኸመይ ከቢድ ዋጋ ከፊልካ ናጽነት ኣረጋጊጽካ፣ ኣበየናይ ኩነታት ኣለኻ፣ ናበየናይ ኩነታት ክትሰጋገር እዩ ዝግብኣካ ዝብል ሕቶታት ዓመት ዓመት ዝምለስ ዕለት እዩ። መብጽዓ ንመስዋእቲ ከፊሎም ናጽነት ዘረጋገጹ ደቂ ህዝቢ መብጽዓ ንኣትወሉ ዕለት እዩ። ነቲ ዝረኸብናዮ ናጽነት ተኾሊዑ ኣብ ዓለም ኤርትራ ተወዳዳሪትን ብልጽግትን ዜጋታታ ኮሪዖም ኣብ ዓለም ዘረጋገጹላ ዕለት ብዝያዳ ክንሰርሓላ ዝግብኣና ዋናታታ ኢና። ነዛ ናጽነት ከም ዋናታታ ኮይና ክብረት ናታ ግቡእ ቦታ ክንብል። ናይ ሎማዓንቲ ሽማግለና ኣብ ዘለዉ እቲ ርእስቲ እሞ፣ ኣቦና ሓይሊ ዮናስ መንእሰይ። ቀጽሉ፣ ቀጽሉ። ሓይሊ መንእሰይ ኣብኡ ከለኻ ድሓን ኣይትውረድ። ናይ ጎተና ማለት እያ። 100 ኣትያ ንላ ሕጂ ይቕጽል ኣሎ። Thank you. Thank you, ሓይሊ መንእሰይ። ናባኻ ማይክ። ሰንቢደ ባኔራ ኣነ ምስጢር ስለ ክሳይ ዘየበልኩሲ፣ ኣየንብባን ኢለ ፈሪሐ ነይረ። ሕጂ ሰዲደ እያ። ጽቡቕ በጺሓትካ። Thank you ኣቦ ዮናስ፣ የቐንየለይ። ኣያ ተኽሉ መሓሪ። ኣንቲያ ጎተና ሓወይ። Thank you, thank you, thank you። የቐንየለይ። ኣያ ተኽሉ መሓሪ ክትብል ጸኒሕካ በጺሕኒ ኣሎ እቲ መልእኽትኻ። ንስኻ ደኣ ቀደም ደም፣ ገንዘብ ዘይኮነ ደም እንዲኻ ከፊልካያ እዛ ሃገር። እ? ኣካል ከፊልካ፣ ደም ከፊልካ። ንስኻ ደኣ ዕዳ ኣለና እምበር ዕዳ ይብልካን ንስኻ፣ ኣጆኻ ግዲ ይብልካን። ካልኣይ ግዜ ከኣ ትቃለስ ኣለኻ ሎሚ፣ ኣብዚ ሕድሪ ጀጋኑና ብገንዘብ ተዝትመንሲ ኣይምኸኣልናዮን ዕዳኻ። ስለዚ፣ ኣባኻ ኩሉ ግዜ ኩርዓት ኢና፣ ሕቡናት ኢና። ጽላልና ምዃንካ ጥራይ ዓቢ ነገር እዩ። ዓቢ ነገር እዩ። ንዓና ክንዲ ኩሉ እዩ። ልዕሊ ገንዘብ፣ ልዕሊ ዝኾነ ነገር እዩ። ስለዚ ኣጆኻ፣ ትኽፍ ኣይበልካ። ንዓኻትኩም ንምኽባር ክልተ ግዜ ነኽፍለኩም ኢና ንዓኻትኩም። ንስኻትኩም ንክትከብሩ እዩ እዚ ኩሉ ንገብሮ ዘለና እሞ፣ ኣይ ምንም፣ ንስኻ ኩሉ ግዜ ከፋላይ፣ መዓስከ ኩሉ ግዜ ኢኻ ትኸፍል ንስኻ። ሃገር እያ ዘይከፈለትካ ደላ እምበር ንስኻ ኩሉ ግዜ ምስ ከፈልካ ኢኻ ንሃገር። ስለዚ ንዓኻትኩም ክብሪ እዩ። ንስኻትኩም ተኸቢርኩም ከ ኢና ንሕና ንኸብር ከም ሃገር፣ ከም ህዝቢ። ንኣትኩም ምሕሳር ናይ ስንኩላን ናይ ተጋደልቲ ምሕሳር እዩ። እዛ ሃገር እዚኣ ኣብ ከምዚ ደረጃ ደዋ ዘሎ። ስንኩላትና እንተዝኸብሩ ነይሮም ሃገርና ኣብዚ ዘላቶ ናይ ሕጂ ደረጃ ኣይምወደቐትን። ዳሲት ውድቀት ሃገርና ኣብ 94 እዩ ጀሚሩ። ስንኩላትና ኣብ ገዛእ መሬቶም ብጥይት ኣሕዋቶም ምስ ወደቑ ሽዑ እዩ ሃገርና ጠፊኣ። ስለዚ እዩ ንዑ ንምዕቃብካ ኢና ንዛረብ ዘለና። ቴንክ ዩ ኣያ ተኽሉ መሓሪ፣ ኣጆኻ፣ ኩራዕ ብደቅኻ። ቴንክ ዩ። ታንክ ዩ ኣጋይሽና። ተኸታተልትና ፕሊስ ተሳተፍዎ ነቲ መደብ ናይ ሎማዓንቲ። እቲ መደብ መደብኩም እዩ፣ መደብ ናይ ህዝቢ እዩ። ተሳተፍዎ ብዝያዳ፣ ከመይ ጌርና ዕዉት ክንገብሮ ንኽእል ዝብል ሕቶ ብዝያዳ ብርእይቶን ብሓሳብን እዩ ዝምዕብል ዝዓብን። ከምቲ ዝበልዎ ኣጋይሽና፣ ናይ ሎማዓንቲ ቀንዲ እቲ ተታሒዙ ዘሎ መደብ ዕዉት ንክኸውን እውን እቲ ቁጠባዊ ትሕዝቶ እዩ። እቲ ቁጠባዊ ትሕዝቶ ብዝያዳ ናብቲ ዝግባእ ምንቅስቃሳት ንክትሰጋገር ይሕግዘካ እዩ ካብ ዝብል ሓቀኛ ዝኾነ፣ ናይ ብሓቂ ንሕና ቀንዲ ብሓበሬታ እንድሕር ሓይልና ኣለና፣ ብዝያዳ ኣድማዒ ዝኾነ ህዝባዊ ተሳታፍነት ንኸነረጋግጽ ናይ ቁጠባ ሓይሊ ከድልየና እዩ ማለት እዩ። ኣነሲ ነታ ናተይ ርእይቶ ከማን ንእግሪ መገዶም ለበዋ እያ ከማን ኣብኡ ከለዉ ተወሲዶማ። ሓደ ሓደ በጻሕቲ ገዛና ሕድሪ ጀጋኑና ወይ ተኸታተልትና ዝጽሑፍለይ ወይ ዘውብኒ ርእይቶታት ኣሎ እንድዩ። ገለ ብጭቕ ከብል ሎማዓንቲ ምስዛ ተበግለላ ሓይሊ ዕማም ሜይቢ ምስኡ ትኸይድ ትኸውን እያ ኢለ። እንታይ እዮም ዝብሉ ገለ ተኸታተልትና፣ ካብቶም ነምጽኦም ዓበይቲ ክኢላታት፣ ምኽሪ ክህቡ ዝኽእሉ ንህዝቢ ኤርትራ፣ እኹል ዓቕሚ ዘለዎም፣ ምስቲ ተታሒዙ ዘሎ ንኣብነት ናይ በዓል ናጽነት ናይ ምብዓል ኣብ ሙሉእ ዓለም፣ እንተተኻኢሉ ገለ ገለ ዓበይቲ ኣስተምህሮ ክህቡ ዝኽእሉ ምስቲ ጎኒ ጎኒ ጽምብል በዓል ናጽነት ምስኡ እውን ከም በዓል ኣብነት ኣስማት ዋላ ክጠቅስ ከይበዝሑኒ ከም በዓል ኣሕመድ ኣልቀይሲ ንኣብነት፣ ካብዚ ዘለናዮ ዞና ቁሩብ ርሕቕ ኢሉ ኣብ ሕማቕ ኩነታት ናይ ውግእ ቦታ እውን ስለ ዘሎ፣ ንከምኣቶም ዓይነት ነቲ ጽምብል ናይ ናጽነት 28 ዓመት ክካየድ ተሓሲቡ ዘሎ ኣብ ገለ ገለ ሃገራት ዑደት ክገብሩ፣ በዚ ኣጋጣሚ እቲ ቆፎ ናይ ቁጠባዊ ሓይልኹም ካብቲ ዝድለ እንድሕር ተወሳኺ መጺኡ ኣብ ግምት ከተእትዉ እሞ፣ ምስቲ ስነ ጥበባውን ባህላውን ሃገራውን ሰሜናራት ዝካየድ ንጽምብል ናጽነት 28 ተታሒዙ ዘሎ ገለ ሰባት ዑደት ክገብሩ ንኽኽእሉ ኣብዚ እውን ዝያዳ ኣብ ቀጻሊ ኣይ ሆፕ ከማን መደባት ዝርግሕን ብዝያዳ ኣድላይነት ናይቲ ቁጠባዊ ሓይሊ እውን ኣብዚኣ ከም ገለ ከም ለበዋ ክትወስዱለይ፣ ሽማግለና ናይ ሎማዓንቲ ከም ለበዋ ሒዝኩም። ኩሉ ስራሕካ ርእዮ እንድየ ዘለኹ ሓይሊ መንእሰይ። ትፍሕር፣ ትፍሕር፣ ትፍሕር። ትፍሕረና ኣለኻ ትረቦ። ቀልጢፍና ዲና ኢልና ክንሃድም ካብዚ ገዛ እምበር፣ እዛ ምፍሓርካ ደስ ኣይበለትንን። ደሓን ኩሉ ነገር፣ ገንዘብ እንድሕር ኣሎ፣ ኩሉ ነገር ኣሎ የሕዋት። ገንዘብ ካለ በሰማይ መንገድ ኣሎ ብሉ። ስለዚ ኩሉ ነገር ንክትሕንፅፅ እኮ ፕሮግራማት፣ ኮንፈረንስ ንክትፅውዕ፣ ካልእ ነገር ንክትገብር እኮ፣ ቀይዲ ናቱ ናይ ኩሉ ገንዘብ እዩ ኣሕዋት። ገንዘብ ድሕር ኣለካ ብዙሕ ነገር ክትሓስብ ትኽእል ኢኻ። ብዙሕ ዋላ ኣብ ኣእምሮና ዘየለ ክመፃልካ ክእል እዩ። ደሓን ኣብቲ ቀፃሊ እንታይ ክንገብር ኢና፣ ምስ መን ዶ ክንማኸር ኢና፣ ንስኻትኩም እኒኹም ኣሕዋትና። እንዳተመኻኸርና ክነስፍሖ ኢና። ዳትስ ኢት። ኣብኡ ክና ከዓ ንሓስብ ዘለና ኩሉ ክንፍትሾ ጎተና ዘለና ጎተና ሓወይ፣ እዋ። ማለሽ ኮሊፈካ ዘረባ ኣብዚኣ ኣሎ ሓድነትና ኩሉ ሻዕ እዩ። ብዙሕ እኳ ይዛረብን እዩ፣ ግን ናባይ ይሰዳ ክሰደልካ እየ ንብሎ ሕጂ እሞ እዋ። ሓድነትና ሓድነት 77 ኢሉ ዝኣቱ እዩ። ኣብ ዝኾነ ነዋፅኦ እዩ ዘዋፅእ። ሕጂ እውን 1000 ክራውን ኢሉ ኣሎ እሞ እታ 1000 ናባይ እንድሕር ሰዲድዋ መስደድያን ገለ መሊኣን ክትጎ ግን ንሱ 1000 ዶላር ከፊሉ ኣሎ። ከምቲ ዝእዝዘና ፓል ኢና፣ እታ ፔፓል ንሳ እያ ትእዝዝ ዘላ ማለት እዩ። ብኮሮና ክንሰዶ ከለና ኣብ ሸርፊ እወ ይብል እዩ ቁሩብ ኣብ ኣውሮጳ የብል ኣሎ። ሕጂ 1000 ኮሮና ኣነ ናተይ ከምኣ ማለት እያ፣ 100 ዶላር መስደዲኣ ገለ መሊኣ። ሕጂ እውን ሓድነት 77 ናባይ ምስ የቐንየልና ሓድነት፣ የቐንየልና ናይ ብሓቂ። የሕዋት ብጣዕሚ ማለት ኣነ ዘይርኢ ከለኹ ብፔይፓል እንድሕር ክሰድድ ክኢለ እዚኣ ኮፍ ኢለ ምሳኹም እንዳተዛረብኩ እየ ሰዲደያ። ጥራይ ናይ ብሓቂ ዋላ ሓድነትና ክትነግረኩም እያ። ሕጂ ደዊለላ እስኪ እታ ኣብዚኣ ተፃሒፋ ዘላ ኢሜይል እውን ከንብብ ኣይክእልን እየ ኣነ፣ ኣብዚ ሎቢ ናትኩም ተፃሒፉ ዘሎ። ንሓድነትና ደዊለ እስኪ በለ በብሓንቲ ንገርኒ እዛ ኢሜይል እንታይ እያ ትብል ኢለያ፣ ኣንቢባትለይ። ጣዕጣዕጣዕ ኣቢለ እዛ ናተይ ኣይፎን ደላ ፔይፓል ኣካውንት ኣብኣ ምስ ኣእተኽዋ ሕድሪ ጀጋኑና ኤሪትሪያ ትብል መፅያትለይ። ናብኡ ከዓ ሰዲደዮ። ንዓይ ምስ ኩሉ ፀገማት እንድሕር ከምዚ ቀሊሉ ንዓኻትኩም ከዓ ካብኡ ዝቐለለ እዩ። ብጣዕሚ ቀሊል እዩ። ስለዚ የሕዋት ኩሉ ግዜ ተበግሶ ጥራይ በቃ ንበገስ። ኣጆኹም ክመሊ እዩ፣ ክመሊ እዩ። እቲ ቆፎ ከይመልአ ትም ኣይብልኒ፣ ቆፎ ተመሊኡ ከዓ እዩ መሊኡ ኣሎ ዝስራሕ። ይትረፍ እቲ ወሲናዮ ዘለና ንሕና መዲብናዮ ዘለና ፕሮግራም ካልእ እውን ክሕሰብ እዩ። ኣብኡ ፀገም የለን። ምፃልኩም ትርእይዎ እውን ትህልውኹም ፓውሎ paulo2@hotmail.ca፣ paulo number 2 hotmail.ca። እዚኣ እንድሕር ደኣ ጌርኩም ኣብቲ ናይ ፔይፓል ኣካውንት ኣቲኹም ሰንድ ቱ ኣብ ዝብል እንድሕር ደኣ ነዚኣ ከም ኢሜይል እንድሕር ፅሒፍኩማ ብቐጥታ ባዕሉ ናብ ሕድሪ ጀጋኑ ኤሪትሪያ ናብኡ ከእትወኩም እዩ። ድሕሪ እቲ ትሰድዎ መጠን ገንዘብ ገለገለ ክሓተኩም እዩ። እሱ እንድሕር ወዲእኩሞ ዳትስ ኢት፣ እቲ ገንዘብ ክስደድ እዩ። ኣቦይ ንኡስ ከኣ ኣብዚኣ ኮፍ ኢሉ ከንብብ ድልው ኮይኑ ኣሎ። ኣብቲ ናይ ኩሉ ነገር ምስ ኮንኩ ኣቦይ ንጉስ ኮተና ክትቅፅል ኢኻ። ኣቦይ ንኡስ ኣብኣ ከለኹም ንሓውና ኣሮን 1 2 4 500 ክሮና እንተዘይተጋገ ኤርያ ዘላ ክሮና እያ ማለት እዩ። 500 ክሮና መዝግቦ ሓውና ኣሮን 1 2 4። ንቐፅል፣ ጎተና ቀፅል። ኦኬ ኦኬ። መዝጊበያ ሓይል መንእሰይ ሓወይ፣ ታንክ ዩ። ዝሃብኩምና ተካኣልኩም የብዝሓልኩም። በቃ እዛ ሃገር እዚኣ ጸጋኣ በዚሑ ጽባሕ ንግሆ ኣብቲ ጽቡቕ ታሪኻ ክትምዝገቡ ኢኹም። ናይ ብሓቂ ሓቂ ንማንም ኣይኮነን፣ ንጎተና ኣይኮንኩምን ትህብዎ ዘለኹም፣ ነቦይ ንኡስ ኣይኮንኩምን፣ ንሕድሪ ጀጋኑና እውን ኣይኮንኩምን ትህቡ ዘለኹም፣ ንኤርትራ ኢኹም ትህቡ ዘለኹም፣ ንሃገረ ኤርትራ ኢኹም ትህቡ ዘለኹም። ካብኡ ሓሊፉ ከዓ ነቶም ከመይ ዝመሰሉ ለይለይ መንእሰያት ሃገረይ እንዳሉ ዝወደቑ ናቶም ሕድሪ ኢኹም ትሕልዉ ዘለኹም። ናቶም ጻማ ኢኹም ኣብ ግብሪ ትትርጉሙ ዘለኹም። ከምዚኣ እንዳልና ቁሩብ ክነዕርፍ ምእንቲ ሕቶታት ከዓ እንተመፂኡ ክንፅበይና ካብ ኩልኻትኩም ሓድነት ንሓፍተይ እታ ናይ ዓንተወይ ጥንክርቲ ግጥሚ እስከ ስምዕና። ንሕና ዘይገበርናዮ ኣብቲ ዓዲ ኮይኖም ናባና ዘቃልሕዎ ዘለዉ ሓያል መልእኽቲ እሱ እሞ ንከታተል፣ ተመሊስና ከዓ ክንራኸብ ኢና። ታንክ ዩ። ኦኬ፣ እስከ ክስታይ ክንገብር ዶ? ኣብ ሪጋ በዓል ሺጋይ ኣለዉ እንዲዮም። ኣቡ ዩኑስ ቀጽሉ፣ ክቡር ሓውና ቀጽሉ። ኣቡ ዩኑስ፣ ኦኬ፣ ክሳብ ሓድነትና ትቀራረብ፣ ኣነስ ሺጋይ። ንእሽተይ ሓሳብ ነይራትኒ ኣብዚ ናይ ኣከፋፍላ ሓይሊ መንእሰይ። ኦኬ፣ ጎ ኦን። ንእሽተይ ጥራይ ተዛሪበ ክወርድ እየ። እታሽሙ እዚ ወይ ኣብ ኖርዌይ ወይ ኣብ ሆላንድ ወይ ኣብ ሽወደን ዘለኹም ካብ ኩላህና ንኸፍሎ ነቲ ፔፓል፣ ማለተይስ ኣነ ሕጂ ከፊለ ሓደ ክኸፍል እዩ ገለ መስደዲ ኣብ ሓደ ኣኪብና እቲ ገንዘብ ብሓደ ተንሰዶ። ንኣብነት ኣብ ሽወደን ዘለና ንሰዶስ ኣብ ሓደ ቦታ ኣትዩ ክኸይድ፣ ኣብ ሆላንድ ከምኡ፣ ኣብ ኖርዌይ ሕጂ ኣሎ ዝሰድድ ኣሎ፣ ኣሮን ንብል ኣሎ። ካብ በበይንና ንሰድድ እቲ ሸርፊ ምእንቲ ከብለልና፣ እቲ ተኣሽሙ ንጥቀም፣ እቲ ሕድሪ ጀጋኑ ትውፅእዎ ዘሎ ተኣሽሙ ፅቡቅ ይጥቀም ማለት እዩ። ኦኬ፣ ዓሊ፣ ወዲ ዓሊ፣ ኣራይ። ቀጽል። ወዲ ዓሊ እውን ክሰደልካ እዩ፣ ናባኻ ክሰዶ የብሎ ወዲ ዓሊ። ኣልፍ፣ እዚኣ ፅብቕቲ ሓሳብ ወዲ ኣልፍ ሓወይ፣ እቲ ቀረፅ ዝኽፈል ንፔይፓል፣ ኣክንዲ በብሓደ ብሓባር ክሰድድ ከለኻ ሓደ ሓንሳእ ኢኻ ትኸፍል። እቲ ዝበዝሐ ሕድሪ ጀጋኑ ክቕበልዎ ክእሉ እዮም ማለት እዩ። ኣክንዲ ተቆራሪፁ ናይ ኩሉ ዝኸይድ ፅቡቕ ሓሳብ እያ እዚኣ እውን። ኣብ ቀፃሊ ሓይሊ ዕማም ነዚ ወከልቲ ኣብ ኩለን ሃገራት ኣብ ዝቐልጠፈ ወከልቲ ገይራ እቶም ነዚ ጎስጓስ ዝገብሩ ጥራሕ ዘይኮነሲ እቶም ክኸፍሉ ዝደልዩ ብውክልና ኣብ ኩለን ሃገራት ተገይሩ ኣብ ሓደ ተኣኪቡ ብሓደ ክስታይ ክኸይድ ከሎ ኣድማዒ ቀረፅ ብዙሕ ከይተቆረፀ ይኸይድ ማለት እዩ። ናይ ሓደ ዋንስ ክስታይ እዚኣ ፅብቕቲ ሓሳብ እያ። ነዚኣ ንኽንቲ በብዘለናዮ እቲ ተወፋይነት ተጀሚሩ ዘሎ ይቐፅል ይቐፅል። ካብ ዝቕፅል ግን ዕማም ናይ ሓይሊ ዕማም ነዚ ካብ ፅባሕ ድሕሪ ፅባሕ ዝቕፅል ዘሎ ግዜያት ብዝተኻኣለ ስራሕና ስለ እውን ዝኾነ ሕጂ ኣብ ኩሉ ሃገራት ብተወፋይነት ነዚ ከም ውክልና ሒዝና ገንዘብ ኣብ ሓደ ክስታይ ጠሚርና ናብቲ ዝድለ ሰብ ብቐረባ ብሓደ ፔይፓል ገይሩ ክሰዶ ዝኽእል ይኸይድ ማለት እዩ። ፅቡቕ ሓሳብ እዩ። ኦኬ። ከምኡ ክንገብሮ። ብጣዕሚ ስዊች ኣለኒ። ኣብ ስዊቻ ትሰደለይ ከብሎ እየ፣ ክሰደልካ ብሪባት ገይረ። ማለሽ ኮሊፈካ ሓይሊ መንእሰይ ሓወይ። ኔ ፅቡቕ ኣለኻ፣ ፅቡቕ ኣለኻ። ኣብኡ እንዲና ዘለና እንዲና ነቲ መደብ ከነመሓድሮ ዘለና ፅቡቕ። ዋላ ንኣጋይሽና እንዲና ንኸልፎም ዘለና፣ ሓሳብ እንዳሃቡ ከለዉ ንዕኦም እውን ንኸልፎም ኣለና። እሱ እቲ ስራሕ እዩ፣ እቲ ስራሕ እዩ፣ ፀገም ኣይኮነን። ፅቡቕ ይኸይድ ኣሎ። ተወሳኺ እውን በጋጣሚ ነዚ ኣድማዒ ዝኾነ ወፈያታት ክንገብር እቶም ብዝያዳ ብቐረባ ንራኸብ ኣብ ገለገለ ከተማታት ድልድል ዝበለ ርክባት ኣለና እንተኾይኑ ከም ናይ ሻሂ መዓልቲ ጌርና ነቲ ገንዘብ ክንእክቦ ከለና ገለ ንእሽተይ ውራይ ዓይነት ጌርና ዝያዳ እውን ክእከብ ይከኣል እዩ። ሻሂ እንዳሸጥና በዓልና ከምዚ እንዳገበርና ነቲ ሒዝናዮ መፂና ዘለና ኣድማዒ ዝኾነ 10,000 እኳ ኣብ ሓንቲ መዓልቲ ክእከብ ዝከኣል ገንዘብ እዩ። ብዓይኒ ሓቂ ተሪእናዮ ኣብ ሓደ መዓልቲ ክእከብ ዝከኣል እዩ። ግን በዚ ሒዝናዮ ዘለና ኣብዘን ዝመፃ ዘለዋ መዓልትታት ኣትሊስት ሓይሊ ዕማም ሓደ ደሓን ዝኾነ ገምጋም ገይሮም ነቲ ስራሕ እውን ብዕቱብ ብስፍሕ ዝበለ ንክሕዝዎ ክሕግዞም እዩ። ተወፋይነት ኣብዘን ዘለዋ መዓልትታት ነርእዮ ተወፋይነት ቁሩብነት ዝያዳ ንዕኦም ነቲ ስራሕ ካብቲ ሒዞሞ ዘለዉ ከዕብይዎ ይኽእሉ እዮም ማለት እዩ። ሽገይ ኣለኻ ተኾንካ ሽጋይ፣ ሽጋይ፣ I think, I hope ተጋጌ ከይኸውን። ማይክ ንዓኻ ክቡር ሓውና። ሰላም ሰላም ሓይሊ መንእሰይ ኣለኹ ዶ? ከመይ ውዕልኩም ገዛና? ካብ ላዕሊ ናብ ታሕቲ ኣለኹ ዶ? እስከ ሓደ ሓደ በሉኒ። ኦኬ፣ thank you, thank you። ሓይሊ መንእሰይ፣ I think ቁሩብ ድንጉይ ኢለ እንደ እዛ መደባትኩም ዋላ ኣነ ጥራይ ደይኮነ ካልእ ሰብ እውን ከምኡ እቶም ደንጊና ንኣቱ ዘለና ሲ እቲ ሓሳብ እንታይ እዩ ዘሎ ቁሩብ ኤክስፕሌን ግበሩልና እሞ ንሕና ኣብዚ ዋሽንግተን ዲሲ ኢና ዘለና። ንሕና እውን ክንገብሮ ዝግባኣና ነገራት እንድሕር ኣሎ በየናይ መንገዲ ክንገብሮ ከም ዘለና ቁሩብ ኤክስፕሌን ሓበሬታታት ንደሊ። ፅቡቅ፣ ፅቡቅ። ሸጋይ፣ ኣብ ከባቢ ዋሽንግተን ዲሲ ሰብ ዶላር ኢኹም ንስኹም ኣገደስ፣ ንዓኹም ተገድስ ኣቦና ኣቡ ዩኑስ ወይ ከዓ ጎተና ሕፅር ኣቢልኩም ፅብል 20 ደሓን መቓድሕ ንክነግረና ግዴና ንሓይሊ ዕማም ናይ ሕድሪ ጀጋኑና ክንቦም ነቶም ደንጉይኹም ትኣትዉ ዘለኹም ሕፅር ኣቢሎም ዋላ እንታይ መደብ ሒዝና ኣለና ከብርሁልና። ኦኬ፣ ሓይሊ መንእሰይ የቐንየልና። ክስታይ ኣነ እውን ከምኡታት እንድዩ ሕጂ ሕቶታት ክመፃኒ ፀኒሑ። በቲ ሓደ ልክዕ እዛ ሓውና ዝበላሲ ሓቁ እንድዩ። ሕጂ ብዝበለፀ ንጎተና እሞ ክህቦ፣ ጎተና እታ መእተዊት ዝበላ ቅድም ኣሕፅር ኣቢሉ ክስታይ ክብላ፣ ስለምንታይ እቲ ሰብ እውን እንዳበዝሐ ይበዝሕ ስለ ዘሎ፣ ክስታይ ንዓይ እውን ሕቶታት መፂኡ ድዩ ብዓቕመይ ቁሩብ ክስታይ ክዛረብ ፈቲነ ነይረ በቲ ሓደ ክስታይ ገይረ፣ ግን ደሓን ጎተና ክህቦ እየ። Thank you። Thank you። ኩላና ሓደ ኢና። ሕጂ ዳ ኩላና ሰሚዕናዮ እንዲና። በቃ ኩላህና በብዓቕምና ክንረድእ እውን ንኽእል ኢና። እቲ ምርዳእ ሲ ካብዚ ሓሊፉ እዩ። ሕራይ ክኾልፈካ ድሓን ጎተና ሓወይ። ሕራይ። ወዲ ዓሊ ኢሉ ኣትዩ ዘሎ 500 ናባይ ሰይድዋ ኣሎ እሞኒ፣ ምስ ናይ መን ሽሙ ገይረ ኣኻኺበ ኩለን ክሰደልኩም እየ ኣብ ሓደ ምእንቲ ከነእትዎ። ሕጂ ወዲ ዓሊ ኣብኣይ ሰዲድዋ ኣሎ፣ ስዊሻ ገይሩ ኣትያ ኣላ፣ ኣትያትኒ ኣላ ባንከይ። ወዲ ዓሊ ኢሉ ረአዮ፣ ኣብዚ እኒሀለካ ኣትዋ ኣሎ ወዲ ዓሊ ኢሉ። የቐንየልና። መዝጊበያ ኣለኹ። 500 ክራውን። ሕጂ ኣነ ምስዚ ናይዚኦም ኣብ ዘሎ ኣብ ሽወደን ኣሎ ሓድነትና 1000 ኮረና ኢሉ ኣሎ እሞ ምስ ኣእተወን ኩለን ጠቓሊለ ወይ ፅባሕ ስራሕ ስለዝኾንኩ ፅባሕ ኩለን ጠቓሊለ ኣልሙሂም ምሳይ ኣለዋ ናዘይ ወዲ ዓሊ። የለን፣ ምሳኻ ዘሎ ደኣ ዳርጋ ኣብ ኣካውንት ፔፓል ዘሎ እዩ ሓወይ። መዝግብዎን ኢኹም ኣጆኹም። ጸገም የለን። ዋው፣ ቴንክ ዩ። ኩልኻትኩም ኤርትራውያን፣ እቶም ኩሎም ትህቡና ዘለኹም ይኹኑ እቶም ክትህቡና ጁባኹም ሃሰው ሃሰውሰው ትብሉ ዘለኹም ኩልኹም፣ ብሓፈሻ ከዓ ኩልኹም ዋላ እቶም ዓቕሚ ዘይብልኩም ከማን ክትህቡ ዝፅግመኩም፣ እቲ ተሳትፎ ብገንዘብ ጥራይ ኣይኮነን ብኩሉ እዩ እሞ ነቶም ኩልኹም ትሰምዑና ዘለኹም ኤርትራውያን ኣብ ዝኾንኩም ብግዜኹም ኣቢልኩም ትሰምዑና ዘለኹም ኩልኻትኩም ኤርትራውያን ናይ ብሓቂ ናይ ብሓቂ መን መስገን መን መስግን እኳ ብዙሕ ተኣሽሙ ተዘይኮነ ግን ነዚ ፕሮግራም ንዓና ከም ሰብ፣ ከም ሃገራውያን፣ ከም ኣሕዋትኩም ቁም ነገር ገለ ነገር ክነግሩና እዮም ኢልኩም ኮፍ ኢልኩም ትሰምዑና ስለ ዘለኹም ቴንክ ዩ፣ የቐንየልና እየ ክብለኩም ዝደሊ። እቲ ክበሃል ዝፀንሐ ምናልባት ሰባት ይውስኹ ስለ ዘለዉ እንዳበለ ስለ ዝኸይድ ዘሎ ምናልባት ክንዛረብ ኢና። ካብ ቀፃሊ ግን እዚ ኣሳይመንት ዋላ ሒዝኩሞ እውን ትኸዱ ኣሳይመንት እዩ። ንስኻትኩም እውን ልክዕ ነዚ ንሕና ንብሎ ዘለና ኣብ ከከባቢኹም ክትደግምዎ፣ ኩሉ ሰብ ክሰምዕ ኣበርክትኡ ከዓ ክገብር ምእንቲ ኣይ ቲንክ ንሕና ጥራይ ከማን ክንደጋግሞ የብልና። እንተ ሓይሊ ዕማም ገለ ስራሕ ቀሪባ መፅያ ኣላ፣ ኣብ ህዝቢ ምስ ተዘርግሐ ግን ናይ ህዝቢ ስራሕ እዩ ዝኸውን። ኩልኻትኩም ኣምባሳደር ናይ ሒዝናዮ ዘለና ክትኮኑ። ንማንም ማንም ንማንም ንጎተና ኣይኮነን ድእዘዝ ዘሎ፣ ነቦይ ንኡስ ኣይኮነን ወይ ንኣሊፍ ኣይኮነን ድእዘዝ ዘሎ። ኩሉ ነቲ ብጀጋኑና ዝመፀ መዓልቲ ነፃነትና እዩ ድእዘዝ ዘሎ። ንጉንበት 24 ኢኹም ትእዘዙ ዘለኹም። That's it። ንዓይ ኣይኮነን ንሓደ ኣይኮነን። ንሕና መሳርሒ ናይቲ ናይ ጉንበት 24 ናይ ነፃነት እምበር ካብኡ ንላዕሊ ዋላ ሓንቲ ዓቕሚ የብልናን። ስለዚ ጉንበት 24 በዓልካ እያ፣ በዓልኪ እያ፣ በዓልኩም እያ፣ በዓል ናይ ኩላህና እያ። ስለዚ ንዓ ኢና ንእዘዛ ዘለና ኩላህና። ንሕና ንብሎ ዘለና ብሓፂሩ እንታይ እዩ ዝመስል፣ በዓልና ክሳብ ሕጂ ዝፀንሐ ብጓይላ፣ ብዳንኬራ፣ ብጨፈራ፣ ብብልዒ፣ ብመስተ እዩ። ሕኛ ተሓኒንካ ብምምፃእ፣ ወርቂ ካብ ርእስኻ ዝገጅፍ ወርቂ ተሸኪምካ ብምምፃእ፣ ብቁናኖ ናይ ኣልባሶን ብጋመን ብኸምኡ ይኮነን ጥራይ ክኽበር ዘለዎ ናፅነትና። ነፃነትና ብቐንዱ ጅግንነትና ንቕድሚት ዘምፅእ፣ ታሪኽና ብዓቢ መልክዕ መዝገብ ድስንድ፣ ነቲ ከም ዝበለየ ጨርቂ ቀዳዲድካ ክድርበ ድለለ ዘሎ ታሪኽና ይኹን ጀግንነትና፣ ሓበንና፣ ሓርበኝነትና ብምሉኡ ብዘወርቕ ኣገባብ እዩ ክኽበር ዘለዎ። ሓይሊ ዕማም ሕድሪ ጀጋኑና በቲ ዝተዋህባ ሓላፍነት ካብ ዝገዛ መሰረት ነዚ ናይ ሎም ዓመት መበል 28 በዓል ነፃነት ኤርትራ ብፍሉይ ንምብዓል ገለ ፕሮግራም ሓንፂፃ ኣላ። እቲ ፕሮግራም ኣብ ሰዓቱን ኣብ መዓልቱን ምስ ግዜ ባዕልኻትኩም ኣብ ግብሪ እንዳረኣኹሞ ትኸዱ እዩ። ነዚ ኣብ ግብሪ እንዳረኣኹሞ ትኸዱ ሎሚ ምዝራቡ ምናልባት ቅድሚ ግዜ ቅድሚ እቲ ተግባር ወረ ከይቀድም ንግዚኡ ክንሰትሮ መሪፅና ኣለና ኣሕዋት። ነቲ ሓንፂፅናዮ ዘለና ፕሮግራም ኣብ ተግባር ንኽነውዕሎ ንሕና ይኹን ህዝብና ፀባ ንሰትየሉ በዓል ነፃነት ኮይኑ ክሓልፍ ኣበርክቶ ናይ ገንዘብ ከድልየና እዩ። እዚ ኣበርክቶ ናይ ገንዘብ በዚ ሕጂ ኣቢላቶ ዘላ መፅናዕትታት ጌራ ቀሪባቶ ዘላ ናይ ሓይሊ ዕማም ሕድሪ ጀጋኑና 10,000 ዶላር እዩ። እዚ 10,000 ዶላር ካብ ህዝብና ከም ንረኽቦ ተኣማሚና ኢና ሎሚ ምሳኻትኩም ክንውዕል፣ እቲ ናህና መደብ ንዓኻትኩም ክነካፍል ሕድሪ ጀጋኑና ብዝሃበና መሰረት ምሳኻትኩም ንርከብ ዘለና። ስለዚ ንኩልኹም ኣብ ሕድሪ ጀጋኑና ነዚ ፕሮግራም ትከታተሉና ዘለኹም የሕዋት፣ ኣብ ፌስቡክ ሕድሪ ጀጋኑና ነዚ ፕሮግራም ዝኸይድ ዘሎ ዝሓልፍ ዘሎ ትከታተልዎ ዘለኹም የሕዋት፣ ከምኡ እውን ብመንገዲ ሲኒትና.com ብዩቱብ ካብ ፅባሕ ወይ ካብ ሎም ምሸት ጀሚርኩም ነዚ ፕሮግራም ክትከታተልዎ ትኽእሉ የሕዋት ኩልኻትኩም ኣብዚ ድኸይድ ዘሎ ናይ ፋንድሬዚንግ መደብ ኢደይ ኢድካ ክትብሉ። እዚ እቲ ናይ መጀመርታ ደረጃ ናይዚ ተበግሶና ኮይኑ፣ ብኻልኣይ ደረጃ እቲ ፕሮግራም ምስቲ ገንዘብ እንዳተረኽበ ክኸይድ ከሎ፣ እቲ ፕሮግራም እንዳሰፍሐ ንብዙሓት ሰባት ከዓ እንዳሳተፈ ዝኸይድ እዩ። ስጋዕ መዓልቲ ነፃነት ምናልባት ኣማኢት ወይ ካብኡ ንላዕሊ ሰባት ኣብዚ ሒዝናዮ ዘለና ፕሮግራም ተሳተፍቲ ኮይኖም ነቲ ስራሕ ብሓባር ኮይና ክንዓሞ ኢና። ስለዚ ነዚ ንምግባር ሎሚ እቲ ፈርስት ፌዝ ዝበሃል ዘሎ ናይ ገንዘብ ሕቶ እዩ። ገንዘብ ምስ ተረኽበ ከዓ ኣብ ስራሕ ናይ ምውራድ ሕቶ ክመፅእ እዩ። ኩሉ ከዓ በብዓቕምኹም ክንደልየኩም ኢና። ዓንተወይ ተመሳሳሊ ሕቶ ካብ ፌስቡክ ቀሪቡ ነይሩ። ንሕና ሲ ብኸመይ ክነበርክት ትደልዩና ዝበሃል ነይሩ። ንሕጂ ካብ ጁባኹም ይኹን ካብ ጁባ ኣሕዋትኩም፣ ካብ ጁባ በዓልቲ ቤትኩም ወይ በዓል ቤትኩም፣ ካብ ጁባ ኣዝማድኩም፣ ካብ ጁባ ኣዕሩኽኩም ነዚ ጉዳይ እዚ መዐወቲ ክኸውን ዝኽእል ገንዘብ ክትሓቱልና ከም ኣምባሳደራት ክንልእከኩም ንደሊ ኣለና። ስራሕ ተዋሂቡ ኣሎ ንኩሉ፣ ሓደ ወዲ ጓል ይብሉ፣ ዓቢ ንእሽተይ ዘይብሉ፣ ንኩሉ ተዋሂቡ ኣሎ ስራሕ። ሓላፍነት ዝደለየ ሰብ ሓላፍነት ንህብ ኣለና ሕጂ ኩሉ። ኣብቲ ካልኣይ ፌዝ ከዓ ምናልባት ምስ ሕድሪ ጀጋኑና ሽምኩም ግደፉ እንተ ደኣ ፈቃደኛታት ኮንኩም፣ ካብኡ ሓሊፉ እስኻትኩም ዘለኩም ፍሉይ ክእለት ኣብ ኣይቲ ናይ ኮምፒተር ናይ ገለ እንድሕር ትነጥፉ ኮንኩም ኣብኡ፣ ኣብ ምፅሓፍ ክእለት እንድሕር ኣለኩም ኮይኑ ዝተፈላለየ ቋንቋታት ምዝራብ ገለ እዚ ከምኡ ኮታ እቲ ዘለኩም ፍሉይ ክእለት ዘለኩም ሆቢ ምምሕዳር ሕድሪ ጀጋኑና ወይ ኣብ ፌስቡክ ናይ ሕድሪ ጀጋኑና ኣብቲ ናይ ማለት ኢንቦክስ ናቱ ኣብኡ ግደፉ። ድሕሪኡ በቲ ዝሃብኩምና መሰረት ክንረኽበኩም ክንፍትን ኢና። ከከምቲ ኣድላይነቱ እቲ ስኻትኩም ዓቕምኹም ኣብ ዘፍቅዶ ቦታ ንሕና ከማን ከምኡ ዓቕሚ ኣብ ዘድልዮ ቦታ እንዳሰኳዕናኩም ክንከይድ ኢና። ስለዚ ኩሉ ሰብ ክሰርሖ ዝኽእል ስራሕ ኣይክስእንን እዩ። ክንሰርሕ ኢና ኩላህና። ኩላህና ክንሰርሕ ከለና ከዓ ከምቲ ቀዲመ ዝበልክዎ ንሃገርና እዩ። ስለዚ ስጋዕ ገንዘብ ይዋፅእ ኣሎ። ምናልባት ኣቦይ ንኡስ ይኹን እቶም ብመዝገብ ሒዝኩሞ ዘለኹም ነቲ ሰብ ምእንቲ ክፈልጦ፣ ነቲ ዘይገበረ ከዓ ሞራል ኮይንዎ ክበራብር እስኪ እንዳንበብኩምልና ኪዱ። መን ክንደይ ኢሉ ኣሎ? ክንደይ ኣብ ፔይፓል ኣካውንት ኣትዩ? ጎተና ሓወይ፣ ባዚት ኣይተረዳእንን። ናባይ ድዩ ክሰዶ ዋላ እንታይ ኣይፈልጥን። ባዚት ማይክ ሒዝካ እስከ ተዛረብ። ሕራይ፣ ባዚት ሓወይ ተዛረብ፣ ቀፅል። ይብል ኣሎ እሞኒ ከይደቀስኩ ከለኹ ተረዲእካ። ኦኬ፣ ባዚት ክልተ እዮም ዘለዉ። ኣየናይ ባዚት እዩ እንድ እምበር ኣባኻ ባዚት የለክ ፅሒፉ ኣሎ እዚኣ ሓድነት ሓፍተይ ባዚት ዝበሃል ነይሩ። ባዚት እዮም ዘለዉ። ባዚት ሓደ፣ ባዚት ሓደ እዩ። ባዚት ሓደ ኣይ ቲንክ። ባዚት ናይ ቀደም እንዲ ሓቀይ ትፈልጦ። ክልተ ኣለዉ። ላላ ክልተ ባዚት እዮም ዘለዉ። ኦኬ። ክልተ ባዚት ኣለዉ፣ ፈልጦም ክልቲኦም። እወ ባዚት እንተ ኣሽሙ ይብለካ ኣሎ፣ ናባኻ ክሰዶ ብለካ ኣሎ እሞ ሕራይ ኣድግበሮ እሞ ተራኸቡ ምስኡ። ናባኻ ብኸመይ ክሰዶ ሱት ባዚት ናይ ምሳኹም ዘሎ እንድሕር ኮይኑ። እወ ኣድግበሮ። ባዚት ዲኻ ዋላ ባዚት ካልኣይ? ባዚት እቲ ናይ ቀደም ኣብ ጀርመን እዩ ዝቕመጥ መስለኒ እንተዘይተጋጌ። ናይ ቀደም ኣብ ስቶክሆሎም። ኦኬ፣ ኣብ ስቶክሆሎም እሞ ታሽ ምግበረለይ ሕጂ፣ ስዊች ኣግበረለይ ኣለኒ ኣብ ቴሌፎን እየ ክሰደልካ ሕጂ። ኦኬ፣ ካልእ ባዚት እዩ፣ ባዚት ኣነ ዝፈልጦ እዩ። እወ ክልተ ባዚት ኣለዉ ክበልና። ሕራይ። ኣነ እቲ ናይ ቀደም ኣብዚኣ ተሓተተት ደርፊ ኣላ እሞ እዚኣ ስምዕዋ ናይ እዚኣ። ሓንቲ በራሪት ሕቶ መፂኣትንላ ሓድነትና ነጋይሽና። ኣባርቃ በል፣ ኣባርቃ፣ ሕራይ ኣባርቃ። እወ ሕራይ በራሪት ሕቶ ኣጋይሽና በዚ ዝኸይድ ዘሎ መስርሕ እንታይ ዝብል ሕቶ መፃኒ ኣሎ። ማለት ሲ ከም ንጡፋት ኣባላት ናይ ገዛ ሕድሪ ጀጋኑና ኮይና ክንቅፅል እቲ ተጀሚሩ ዘሎ ቀፃልነት ንኽህልዎ ሲ ከምዚ ሜምበርሺፕ ዓይነት ኣይዲ ንኸተውፅኡ መደብ ዘለኩም ኣትሊስት እቶም ወፈያታት ዝገብሩ ንዕኦም ሓደ ከምዚ ምስክር ወረቐት ክንብሎ ዋላ ኣይዲ ዲና ክንብሎ ሜምበርሺፕ ዲና ክንብሎ ኣብ ከምኡ ደረጃ ሰጋገርኩም ክትከዱ ነቲ ህዝባዊ ጥርናፈን ኣክቲቪቲን ብዝያዳ ክስታይ ንክህልዎ ቀፃልነት ንክህልዎ መደባት ኣለኩም ዶ? ሓይሊ ዕማም ናይ ገዛ ሕድሪ ጀጋኑና ትብል ሕቶ እያ መፅያትኒ። እንድሕር ተረዲእኩም ኣለኹም ኣጋይሽና፣ ተረዲእኩም እንተለኹም ነቲ ሒዝኩሞ ዘለኹም ስራሕ። ተረዲእና ኣለና ሓይሊ መንእሰይ። እንታይ መስለኩም ሕጂ ኩሉ ግዜ ኣንሊሚትድ ዝኾነ ነገር ፋሕ ዝበለ መጨረሽታ እዩ ዝህልዎ። ኩሉ ግዜ ድሓር ማለት ንሓደ ነገር ደረት ናትካ ተገበርካሉ ፅቡቅ እዩ። ብመሰረቱ እዚ ከም ፓይለት ፕሮጀክት እሞ ጌርኩም ሕሰብዎ፣ ከም ሓደ ናይ መፈተኒ እሞ ጌርና ንሕሰቦ። ኣብዚ ኤርትራውያን እነርእዮ ግብረ መልሲ ነቲ ቀፃሊ ስራሕና ክሕብረና እዩ። እንታይ ክንገብር ከም ዘለና፣ እንታይ ክንገብር ከም ዘለና ማለት ሲ እንድሕር ደኣ ፅቡቕ መግቢ በሊዕካ ወፂኻ ገለበለ እኮ ኣይትጠምን ኢኻ ስጋዕ ምሸት፣ ብዙሕ ነገር ካ ትሰርሕ። ጾምካ እንድሕር ወፊርካ ከዓ ዋላ ንክትከይድ እውን ኣይትኽእልን ኢኻ፣ ለኹሰሰስ ኢኻ ትብል። ስለዚ እስከ የህጥሩና እሞ ቅድም፣ ድሕሪኡ ከዓ ብዙሕ ነገር ክንሓስብ ኢና ምሳኻትኩም ኮይና። እዚ ንዓና ሂቡና ዘሎ እዚ ሓላፍነት ሕድሪ ጀጋኑና ነዚ ናይ በዓል ነፃነት ብዝምልከት እዩ። ግን ሕድሪ ጀጋኑና ነቲ ዝኸይድ ዘሎ ናይ ዓድና ኩነታት ብጣዕሚ ስለ ዘተሓሳስቦ፣ ስለ ዘሰክፎ፣ ንኩሉ ኤርትራዊ ኣብ ስራሕ ከንጥፍ፣ ሃገራዊ ዝኾነ ምብርባር ፈጢሩ ጀስት ሃገራዊ ነውፂ ክፈጥር ድሌት ናይ ሕድሪ ጀጋኑና ምዃኑ ግን እዚ ኣይጠራጠርን እየ። ብርግፅ ከዓ ምሳና እውን እቶም ኣመሓደርቲ ካልኦት ስለ ዘለዉ ካባይ ንላዕሊ ክገልፁ ኮይኑ ይስምዓኒ። ሕጂ ነቲ ካልእ ሓይሊ ንክንረክብ ግን በጊስናሉ ዘለና መጀመርታ ዝያዳ ሓይሊ ሃብዎ። ዝያዳ ሓይሊ ንርከብ። ከምዚ ሕጂ ንቕፅሎ ዘለና ኖ፣ ክስቶ ክንድዚ፣ ክስቶ ክንድዚ፣ ክስቶ። ሕጂ ኣነ ከማን ብዙሕ ሓሳብ ኣብ ርእሰይ ክመፅእ ጀሚሩ። ኦረዲ ኣብዚ ክመፅእ ከለኹ ሲ እስከ 200 ዶ ንረክብ፣ 300 ዶ ንረክብ ኢለ እየ መፅየ። ሕጂ ግን ካብኡ ንላዕሊ ኮይኑ እቲ ድሌት ናይቲ ህዝቢ እንዳረኣኻ ክትከይድ ከለኻ ድማ እቲ ናትካ ናይ ምስራሕ ድሌት ከዓ እንዳዓበየ እዩ ዝኸይድ። ስለዚ ባዕሉ እቲ ንስኻትኩም ኢኹም። ሕጂ እውን ናባኻትኩም እየ ክመልሶ። ድሕሪ ሂብኩምና ሓያላት ኮይንና ኩላና ክንቅፅል ኢና። እንድሕር ደኣ ኣብዚ ናይ ሎም መዓልቲ ውዕሎና እንድሕር ዘይረኺብና ግን ካልኣይ ግዜ ከማን ንእሽተይ ክትሓስብ ከማን ተስፋ ዘቁርፅ ነገር ክኸውን ይኽእል እዩ። ግን እግዚኣብሔር ይመስገን ስጋዕ ሕጂ ንዓኻትኩም ኣሚንካ ዝተሳእነ የለን። ፅቡቕ ኢና ንኸይድ ዘለና። ሞራል ከዓ ኮይንና ኣሎ ኦረዲ። ሞራል እግዚኣብሔር ኩሉ ንኤርትራዊ ሞራል ሃቦ፣ ከምዚ ንዓና ንረኽቦ ዘለና ሞራል። ሶ ብኸምኡ ንቐፅል ኣሕዋት። ሕቶታት እንዳተቐበልና ክንከይድ ኢና። ስጋዕ ንስኻትኩም ኣልግሱ፣ ደኺምና ኣለና ስጋዕ ትብሉ፣ ንሕና ዋላ ምሳኹም ክንሓድር ኢና፣ ፀገም የለን። ጥራይ ኣብ መጨረሽታ ንዓኹም ዘዕግብ ዓቕምን ክእለትን ብኣኻትኩም ከዓ ተኣማንነት ጥራይ ንረክብ ይግበረና። ቴንክ ዩ። የቐንየለይ። እወ፣ ሶሪ፣ ሓድነታ ሓንቲ ንእሽተይ ዘብሎ ከብላ። ኦኬ። ሶሪ። እወ፣ እንታይ እዩ እቲ ከም ቁሩብ እንታይ ንጎዘና ዶ ዝምላእ ኣለዎ ኮይኑ፣ ግን ስቕ ኢልካ እቲ ቁሩብ ዝስምዓና ክንዛረብ እምበሪ፣ እንታይ እዩ እቲ ቀንዲ ነገር ሲ፣ ንሕና ኤርትራውያን ሲ ብሰንኪ ሕሱም መግዛእቲ ርእስና ኣዲድና ኣንፈትና ጠፊእና ኣብ ዘለዎ ግዜ፣ እቲ ቀንዲ መሰረት ኢልና ዝገበርናዮ እዚ እቲ ክንለዓል ዘለና ካብቲ ናጽነትና እዩ። ሕጂ ኣቦይኖስ፣ ኣቦይኖስ፣ ኣይትሓዘለይ። ሕጂ እውን ኣትያ ኣላ ገንዘብ፣ ካብ ባዚት ኢሉ 800 ክራውን ካብ ባዚት፣ ኦኬ። 500 ከዓ ካብ ወዲ ዓሊ፣ ኣባይ ኣትየን ኣለዋ ኣብ ጅባይ። ኣባኻ ኣትየን ኣለዋ? ኦኬ። እወ፣ መዝግበን ኢኻ ኣጆኻ። ካልእ እውን ዝኣትወኒ ኣሎ፣ ሕጂ እዚኣ ክዛረብ እምበር፣ እወ። ሕራይ፣ መዝጊበ። ካብ ባዚት 700 እያ ተጻሒፋ ነይራ ቅድም። በጺሓ ኣላ ሓቢብና። ሽኩረን። 800፣ ኦኬ። 800 ይብሉ። በቃ፣ ጽሒፈያ ኣለኹ 800 ኦረዲ። ክራውን እዩ፣ ዶላር ከይትጽሕፎ፣ ክራውን። እወ፣ SK ይብሉ ኣለዉ፣ ክራውን እዩ። ሕራይ፣ ሕራይ። ሕራይ፣ ደሓን። ያው ኣብቲ ክመጽእ ከሎ፣ ኣብቲ ፔፓል ክመጽእ ከሎ፣ ዩሮ ስለ ዝመጽእ፣ ኖ ፕሮብለም። ታንክ ዩ፣ ኣሌፍ። እወ፣ እንታይ እዩ እቲ ሕጂ፣ እንታይ እቲ ኣብዚ ናይዚ ሕጂ ዝተሓተ፣ እቲ መሰረትና ክኸውን ዘለዎ ንሕና ቁሩብ ርእስና ሓፍ ክነብል ክንክእል ኣለና። ካብዚ ሕጂ ቂጥና ኢና ን20 ገለን ዓመት ዝኸውን ብደይ መደይ ኢልካ ርእስና ኣድኒና ንኽንከይድ፣ ባህልና ክነጥፍእ፣ ብመሰረቱ ናጽነትና ንኽጠፍእ ዝተገብረ ብዙሕ ነገራት እንድዩ። ሕጂ ንዕኡ ሓፍ ንምባል እዩ። ሕጂ ሓፍ ምስ ኣበልና ኸ ናበይ ኢና? ከምዚ ጎተና ሓወይ ክብሎ ጸንሐ፣ ናይ ግድን ናብ ጥርናፈ እዩ። እቲ ሕጂ ሰልፍ ኮንፊደንስ ዘይብሉ ህዝቢ ክጥርነፍ ኣይክእልን እዩ። ሰልፍ ኮንፊደንስ እሞ ቁሩብ ሓፍ ንብል፣ ካብ መሬት እሞ ቁሩብ ብእግርና እሞ ጠጠው ንብል፣ ዳሕራይ ምጥርናፍ እንታይ ኣለዎ? ኔርና ኢና እኮ ቅድሚ ሕጂ፣ ወላ ሓንቲ ሽግር እኮ የብሉን። ስለዚ ሲ እቲ መጀመርያ ክግበር ዘለዎ first thing is first፣ ንሕና ሰልፍ ኮንፊደንስ ንግበር፣ ጠጠው ንበል። መጀመርያ ጠጠው ንብሎ ከዓ እንታይ እዩ? ንሕና እቲ ብመንነትና ክንኮርዕ መጀመርና እዩ። ብዙሕ ኢና ተሃሪምና፣ በዚ ብዙሕ ኢና ተዓሚፅና። ስለዚ እዚ ጠጠው ክሳይ ምስ ኮና then it's easy ክጥርና፣ ኣብ ሓደ ኮንካ ክትሰርሕ፣ ኣብ ሓደ ኮንካ ብዙሕ ነገር ክትገብር እምበር። እወ እታ ቀንዲ ተደልያ ዘላ እታ ጥርናፈ እንድያ፣ እታ ኣብ ሓደ ኮንካ ምስራሕ እንድያ። እዚኣ እንተ ደኣ ኩሉ ኤርትራዊ ብሓንሳብ ተጠርኒፉ፣ እቲ ጸላኢ ንብሎ ሓንቲ ለይቲ እውን ክሓድር ኣይክእልን እዩ። ስለዚ ንዕኡ ንክትገብር ግን መጀመርያ ቅድሚ ዘርኢ ኣብ መሬት ምፍሳስካ ክልተ ሰለስተ ግዜ ክትሓርሶ ኣለካ፣ ክትቅርቦ ኣለካ። ሕጂ እዚ እንታይ እዩ? ምቅርራብ ገይርዎ፣ ምቅርራብ ጌርኩም ሕሰብዎ እምበር ውዒሉ ሓዲሩ ናብኡ ኢና for sure። ናይ ግድን እቲ ዘይተርፍ እዩ። ሕጂ በዚ ከምዚ ጎስና ሓወይ ክብሎ ዝፀንሐ፣ ጥራይ ኣህጥሩና ዝበሎ which is very good point። እቲ ንገብሮ ዘለና መጀመርያ እቲ ልምዲ ናይ ምጥርናፍ፣ ልምዲ ናይ ርእስኻ ሓፍ ምባል ምስ ገበርና፣ ወላ ሓንቲ ሽግር ኣይክህልዎን እዩ። የቐንየለይ። ኦኬ፣ እሞ ከስማዓ ዶ? ተረዲእኩም ትኾኑ እቶም ክትሓቱ ዝፀናሕኩም ክቡራት ኣሕዋትና። ኦኬ፣ ሕራይ፣ thank you፣ የቐንየልና። ከምቲ ዝብልኹም ዘለዉ፣ ግድን ኣይኮነን ከማን ብሚክኔም ናትኩም በቶም ጀጋኑና እንዳዘከርኩም፣ ብሽም ወዲ ዓሊ፣ ብሽም ዓዋተ፣ ብሽም ሸሪፎ፣ ብሽም ድሩዕ፣ ብሽም ጴጥሮስ ሰሎም፣ ብሽም ኮታቶም ዝሓለፉ ጀጋኑና፣ ዋላ ብሽም ቶም ስዋኣት፣ ብሽም ቢትወደድ ኣብርሃ፣ ከምኡ እንዳበልኩም እንዳሰደድኩም ኣብኡ እውን ከም ታሪክ ክተርፍ ይኽእል እዩ። ኣብኡ ከሎ እውን ክዝከሩ ከም ዘለዎም እቲ ስርዓት ዘህስሶም ዘለዉ ጀጋኑና ኤርትራውያን ኣብ ዒራዒሮ ኩን ኣብ ትሕቲ መሬት ዘንብሮም ዘሎ ብሽሞም እንዳበልኩም እውን ሓበንን ፍናንን ዝስምዓና ስለ ዝኾነ ወይ ንዓኹም ከዓ ስለ ዝስምዓኩም ብሽሞም እንዳገበርኩም እውን ክትሰድዎ ትኽእሉ ኢኹም። ሞኒ ሓንሳብ እዚኣ ናይ ጅግንነትና ሽምና መን እዩ? ሽመይ መን እዩ? እታ ሽመይ መን እዩ? ሽምና መን እዩ? ፈንቅል ናይ ጅግንነት። ሓድነትና። ያይ። ኣብኣ ከለኺ ዶ፣ ሶሪ፣ ሕጂ ከዓ ዋ ገንዘብ መፅእ ኣሎ። ሕጂ ከዓ 82.48 ሳንቲም ኣትዩኒ ኣሎ። Maybe ሰዳዲ፣ ናይ ሰዳዲ ሽም ኣለኒ፣ ግን ደሓን እቲ ሰዳዲ ይፈልጣ እዩ። እታ ገንዘብ ስለ ዝተዛረብክዋ ሽም ግን ኣለኒ። ንሳ ምእንታን ዝከታተለና እንተሎ ሰዳዲ ምእንታን ክነግረካ ደልየ ከም ዝኣተወና ሕጂ። Thank you. Thank you። ፌር ሃብዎ ገዛና ንሰዳዲ፣ እቶም ብሕጂ ዝሰዱ ዘለዉ ወይ እቶም ዝሰዱ ዘለዉ ኩሎም ፌር እሞ ንሃቦም ቀዳምነት። ተኽሉ መሓሪ እውን ኣብ ጎንኹም ኮይነ ዘይሰደሉ መንገዲ የብለይን ይብለኩም ኣሎ። ተዳልየ ክሰድድ እየ ይብለኩም ኣሎ፣ ንዓኹም ንምትብባዕ ማለት እዩ። ኣያ ተኽሉ መሓሪ እቲ ካብ ባዕሉ ምትብባዕ እንድዩ፣ ግን thank you፣ የቐንየልና ከዓኒ ክንዲ እቲ ከምኡ ኢልካ ምሕሳብካ። ከምዚ ንብሎ ዘለና ኩልኹም ደቂ ኤረይ ናይ ብሓቂ ደቂ እዛ ሓላል መሬት እዚ ትገብሮ ዘለኹም ኣስተዋፅኦ ንቃልሲ እዩ፣ ንቃልሲ ዘርብሕ ኢልኩም እንታይ ምዃኑ ኢልኩም ከይተመራመርኩምሉ ኣብዚ ከምዚ ኩነታት ተብፅሕዎ ዘለኹም ናይ ብሓቂ ዘሐጉስ እዩ። ጌና እቲ ሕልና ኤርትራዊ ኣሎ እሞ ሕልና ኤርትራዊ ከዓ ውሽጢ ኤርትራ ከማን ከም ዘሎ ከነስምዓኩም። እዚኣ ስምዑ እዚኣ። እንታይ ሽሙ ሓድነት ንሓንሳብ ጥራይ። ሕጂ መዝግበን ኢኻ እሞ ንግሆ ኩለን ኣለዉ ከዓ ደዊሎምለይ ፀኒሖም ካልኦት ሰባት ተእትዮመን፣ ኩለን ኣኪበ ክሰደልካ እየ። ሕጂ ዝኣተወ ግን ናይ ባዚት፣ ናይ ወዲ ዓሊ 500፣ ባዚት 800 ክራውን፣ ሓይሊ ሓድነት ከዓ 1000 ክራውን ማለት እዩ። ስለዚ ኩለን ጠቓሊልና ፅባሕ በብሽሞም ክሰደልካ እየ። ጥራይ ብሓደ ክንሰዶ ደሊና ምእንቲ ብሸርፊ ክሕግዘና ንዓኻትኩም ጠቕመኩም ክባን እቲ ገንዘብ። Thank you, thank you, thank you ኣሊፍ ሓወይ፣ thank you ኩልኻትኩም። ኣሊፍ ሓዊስካ ኩልኹም ቶም ነዚ ገንዘብ ተውሕዝዎ ዘለኹም ናብዚ ናይ በዓል ነፃነት ኤርትራ ጉንበት 24 2019 መበል 28 ፅምብል ነፃነት ኤርትራ። ኦኬ ወዲ ዓሊ። ተብዕሉ ትሰድዎ ዘለኹም። ልዋም ለይቲ፣ ልዋም ለይቲ እሞኒ ጽባሕ ክንመጻኩም ኢና። ኩሉ ሰዲደ ክነግረካ እየ ጽባሕ። ሕራይ፣ ሕራይ ኣሊፍ ሓወይ፣ ቴንክ ዩ። እዚኣ ቀዲምና ክንሰምዓ ዝጸናሕና ግጥሚ ብርግጽ እቲ ተታሒዙ እዩ፣ ተሓኒቑ እዩ። እዚ ህዝቢ እዚ መስኪናይ ከፊእዎ እምበር ካልእ ገበረ፣ ዓምጺጾም እንድዮም ሒዞሞ ንብሎ ህዝቢ እሱ ዝገጠሞ ግጥሚ እዩ። ትማሊ ኣብ ናይ ስርሒት ፈንቅል ምጽንባል ዝተሰምዐ ግጥሚ እዩ። ብርግጽ እቲ ናይ ግጥሚ ሓይሊ ከኣ ርኢኹሞ ኣለኹም። ዋላ ነዚ ሕጂ ዘሎ እዩ ዘብል። እዞም ኩሎም ውቃው ዶ ገለ ዶ ገለ ዶ ዝበሃሉ፣ እዞም ኢሳያስ ኣብ ጎንደር ከይዱ ዝበጽሖምን ናትኩም እየ ዝበሎምን ንዕኦም እዩ ክትንክፎም ውዒሉ። እሞ ኣብ ቅድሚ ኢሳያስ፣ ኢሳያስ ኣብ ዝነበረሉ። ሕጂሲ ህዝብና ዋላ እኳ ይተሓነቕ፣ ዋላ እኳ ብስጋዕ ጎረርኡ ይዓትዕትዎ እምበር ኣሎ እቲ ህዝብና ኣሎ፣ ኣለኹ ይብል ኣሎ። እቲ ውሽጢ ሃገር ዘሎ። ንሕናኸ? ንሕና ኸኣ እዚ ናይ ሎም መዓልቲ ንገብሮ ዘለና ኸኣ ኣለና ኢና ንብል ዘለና ኣሕዋት። ብውሽጥን ብደገን። እቲ ብውሽጢ ዘሎ ኣለኹ፣ ኣነ ኣለኹ ገና። ሕድረይ ሕድሪ ስዉእ እዩ ይብል ኣሎ። ንሕና ኸኣ ሕድርና ሕድሪ ስዉእ፣ ሕድሪ ጀግና እዩ። ርኢኹሞ? ኣብ ዓድን ኣብ ደገን ላዛናን ቋንቋናን ሓደ፣ ባህግናን ሓደ፣ ኩላህና ንኤርትራ፣ ኩላህና ንጻማ ስዉኣትና። እዚ እዩ ኸኣ ኤርትራውያን ዝገብረና ኣሕዋት። ስለዚ ጽቡቕ ነገር እዩ፣ ይቕጽል ኣሎ፣ ደስ ዝብለና ኣሎ። ናይ ብሓቂ ኤርትራዊ ድሕብሮ እምበር እንድሕር ተሓቢሩሲ መንገዲ ትኽ ኢሉ እዩ ዝኸዶ። ብፍላይ ከኣ መንገዲ ነጻነቱ፣ መንገዲ ሓርነቱ፣ መንገዲ ዓዱ። ስለዚ ኣጆኹም፣ ኣጆኹም። ንሕና እኮ ሓበርቲ ኣይኮናን፣ ማዕረ ክንድኡ ዓቕሚ ይብልናን። ከምዚ ኢልና እንድሕር ተኣኻኺብና ግን መራሕትን ሓበርትን ከኣ ባዕሎም ክውዱ እዮም ካብ መንጎና ኣለውና። ከምቲ ኣያና ገጣማይ ርእሶም ዝበሎ ኣለውና ኣለዋና ዝበሎ፣ ሕጂ እውን ኤርትራውያን ኣለውና ኣለዋና። ንሕና ኣይኮንናን። እዚ ከምዚ ዓይነት ጥርናፈ፣ እዚ ከምዚ ዓይነት ናይ ሎም መዓልቲ ሓይልን ከምኡ ዝኣመሳሰለ ምትእኽኻብን ግን እቶም ኣለውና ኣለዋና ንብሎም ካብ መንጎና ሓፍ ኢሎም ክወጹ እዮም። መራሕቲ ክንረክብ ኢና። እዚ ህዝቢ እዚ ናቱ ሙሴ ክውንን እዩ። ሙሴና ክንውንን ኢና። ቀይሕ ባሕሪ ደሳግረና፣ ዓድና ዘእትወና ሙሴና ክንረክብ ኢና። ኣጆኹም ጥራይ ብሞራል ሓፍ ንበል ኤርትራውያን። ንተሓቋቆፍ፣ ንተሓሓዝ። ሃገሩ ዝደለየ ድኽልክሎ የለን። ቴንክ ዩ ኣሕዋት። ቀጽሉ። ኣጆኹም። ንሕና እውን ኣለና ምሳኹም። ዝበጽሓና ኩሉ ግዜ በጺሕና ክንብል ኢና። ቴንክ ዩ። እንታይ ኣሎ ሕጂ ኸዓ ካልእ፣ እቲ ኣፕዴት ክገብረኩም መስለኒ። ሕጂ ገሊኡ ዝኣቱ ዘሎ እንድዩ ተመዝጊቡ ዘሎ። ፍሪ ኤሪትሪያ ኢሉ ዝኣተወ 20፣ እንታይ ከም ዝኾነ፣ ሜይቢ ዶላር እዩ ዝኸውን። ታቡ ኢሉ ዝኣተወ 50፣ ኣሊፍ 100፣ ጎተና 100፣ ተኽሊት 200፣ ኣርባቢሳ 100፣ ሰሎሞን 200፣ ደንቆሮ ጓሳ ኢሉ ዘሎ፣ ሶሪ፣ እቲ ክሳይ ከምኣ ተጻሒፋ ስለ ዘላ እየ። እታ ሽሙ እኳ ብዙሕ ክብል ኣይደልን፣ ግን 100፣ ቢተወደድ ኣርባዕተ 100፣ ሓድነት 77 ክልተ 1000፣ ኣሮን 124 500፣ ባዚት 800፣ ወዲ ዓሊ 500፣ ፕሮባብሊ ኣሊፍ እውን ገለ ነገር መዝጊቡ ክኸውን ይኽእል እዩ። ኣብ ካልእ ትካል፣ ብፌስቡክ ኣቢሉ ዝመጽእ እንተሎ ከዓ ሓጊብኩም ገለ ክትሕብሩኒ፣ ብጣዕሚ ጽቡቕ ንኸይድ ኣለና። የቐንየለይ። እስከ፣ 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 ቧ፣ ኣንታ ሽሻይ እዩ፣ ሽሻይ እዩ፣ እ? መዓት እዩ፣ መዓት፣ መዓት፣ መዓት። በረከት እዩ፣ በረከት። እሞ ምናልባት ሓድነት ንሓፍተይ እንድሕር ደኣ ትኽእሊ ኮንኪ፣ እሞ እቲ ድሌት እውን እንድሕር ኣሎ፣ ካብ ፌስቡክ እውን ድምፆም ከስምዑና ዝደልዩ ኣሕዋት እንተለዉ ኮይኖም ኣሕዋትና ድሕር ትከታተልዎ ኣለኹም እዚ መደብ፣ ናብ ሕድሪ ጀጋኑና ፌስቡክ ደዊልኩም ምናልባት ንስኻትኩም ከዓ ዘለኩም ሓሳብ ክትገልፁ ምስ ትደልዩ ንሕና ሓንጎፋይ ኢልና ኢና ንቕበለኩም። ዋ ወስ ወስ ምባል ከዓ ኣይትሕመቑ። ፌስቡክ ዓለም እዩ ዝሕዝ። ስለዚ ክትረክብ ከለኻ ከዓ ውቅያኖስ ኢኻ ትኸውን። ኣይ ቲንክ ወስ ወስ ምባል ከዓ ኣይትሕመቑ። ብገንዘብ ዝሃርመካ ተፀፍዓካ እውን ኣይሕመካን እዩ። ብእምኒ ዝሃርመካ እዩ ግናይ። ስለዚ በሉና ብገንዘብ ኩልኻትኩም ኤርትራውያን ደጊመ ደጋጊመ እዚ ነቲ ኣዚና ነፍቅራ ነኽብራ ኤርትራና ንነፃነታ ንምፅምባል ተባሂሉ ዝእከብ ዘሎ ገንዘብ እዩ። ስለዚ መን ኣሎ ንድፈትዋ በዓልቲ ቤቱ፣ ንድፈትዋ ጓሉ፣ ንድፈትዎ ወዱ ኣብቲ ፅቡቕ ዝተወልደሉ መዓልቲ ፅቡቕ ነገር ክገብረሉ ዘይደሊ? ስለዚ ኤርትራ ኣዴና እያ፣ ጓልና እያ፣ መርዓትና እያ፣ ኩሉ እያ ንዓና ኤርትራ፣ ኩሉ እያ ንኤርትራውያን፣ ኩሉ እያ። ምክንያቱ ነዴኻ ትሞተላ ኢኻ፣ ንጓልካ ትሞተላ ኢኻ፣ ንመርዓትካ ትሞተላ ኢኻ። እዛ ኤርትራና ብዕድመ ንእሽተይ ጓል 28 ዓመት ብዝና ዓባይ ዋላ ኣብ ኩሉ ኣብ ቁርኣን እንተኸድካ መፅሓፍ ቅዱስ እንተኸድካ ደላ፣ ብዋጋ ከዓ ብቐሊል ዋጋ ደይተረኽበት መሜት ከም መሬት ኣዴና ንኹላና ተሓቁፍ ትሰትር፣ ከም ዕድመ ወይዘሪት ንእሽተይ ቆልዓ ኤርትራና። ስለዚ ንኹሉ ተደሊና በዓልቲ ቤትና መርዓትና፣ እንተደሊና ኣዴና፣ እንተደሊና ጓልና፣ ኩሉ እያ ኤርትራና ንዓና። ስለዚ ነዛ ብኩሉ መልክዕ ትብፅሓና ኤርትራና ነቲ ልደታ፣ ነቲ ውልደታ፣ ነቲ ነፃነታ ንእሽተይ ነገር ካብ ጅባና ወስ እንተበልና እዚ ክንዲ እቲ ሽማ እኳ ኣይከውንን። ኣብቲ ዘሐብና መዓልቲ ዘሐብን ክንገብር ከለና ሓበን ንዓና እዩ፣ ንዓ ኣይኮነን ኣሕዋት። ስለዚ ሕጂ እውን ጁባና ወስ ምባል ኣይንሕመቕ። ታሪኻዊ መዓልቲ ኮይኑ ክቕፅል ምእንቲ። ቴንክ ዩ ኣሕዋት፣ የቐኒለይ። ኦኬ፣ ሓይሊ መንእሰይ መልእኽቲ ትመፅእ ኣላ ካብ እንተኣሽሙ እሞ ኣነ ኣብዚ ሩም ክሰዳ ተኣብየንላ ዓባይ ስለ ዝኾነት ኣንብባ ኣባኡ ከለኻ ብጣዕሚ ፅብቕቲ እያ እታ እወ መልእኽቲ። ታንክ ዩ ሓወት መፃንላ መፅያትንላ። እሳ እውን ካብ ፌስቡክ እያ ቀፃሊ ትመፅእ ዘላ። ነዚ ገዛ ትመፅኦ ዘላ እያ። ብፍላይ እውን ነቶም ሓይሊ ዕማም ስራሕ ሒዝኩሞ ዘለኹም ቀፃሊ ትመፅእኒ ዘላ እያ። ኣንቢበያ ኣለኹ። ንዊሕ ኢላ እያ ሓቂ ኸ እንታይ እያ ግን ቀንዲ ኣብቲ ለበዋ ቀዳማይ ኣርእስቲ ዝኣቱ ዘሎ እዚ ሩም ኣዝዩ መሃርን ፅንዓት ኣብ ሃገራውነቱ መትከላቱ ነቕ ዘይብል ድል ናይ ሕልና ዘረጋገፀ ሩም ከም ምዃኑ ብዙሓት ምሁራትን ዓበይቲ ሰብ ዘለዎ ገዛ ከም ምዃኑ ከም ሃገራዊ ባይቶ ንኹልና ኤርትራውያን ኩሉ ዓለም ከም ደቂ ዛግራ ተዘርጊሕና ዘለና ኣብ ሓደ ከምፃና ዝኽእለሉ ባይታ ናይ ምፍጣር ተኽእሎታቱ ክጥቀመሉ ቁሩብ ድዩ ቅፅል ናይ ስራሕ ዕማሙ እያ ትብል እታ ሓንቲ ካብ ህዝቢ ዝመፅእ ዘሎ እዩ። ከምኡ እውን ተወሲኹ መብዛሕትኡ ህዝቢ ነዚ ሩም ብፅሞና እዩ ዝከታተሎ እሞ ዘለዎ ቦታ ዕዮ ገዛ ክሰርሖ ንሱ ክዓዮ ዝኽእል ናይ ስራሕ ዕማም እንዳሃብና ኣብ ሓደ መኣድን መገድን ክንመንፃሉ ንኽእል ናይ ስራሕ ኣተኣታትዋ ወገን ኣመሓደርቲ ሕድሪ ጀጋኑናን ናይ ሓይሊ ዕማም ናይ ገዛ ሕድሪ ጀጋኑናን ካብ ገንዘብ ንላዕሊ ኪንኡ ክትከድዎ ትኽእሉ ባይታታት ተቐባልነት ስለ ዘለዎ ካብ ህዝቢ ብኸመይ ትሓስቡሉ እያ? እቲ ሕቶ ብዙሕ ስለ ዝኾነ እዚኣ ቅድም ከቕርባ ናብ ናይ ሎሚ ኣጋይሽና። ኣይ ሆፕ ሒዝኩምኑ ክትኮኑ ኣጋይሽና ጎተና ወይ ኣቦ ዩኑስ ኩልኹም እቶም ዘለኹም ደንበ ሰላም። ኣብርዩኒ እስከ ኣሕዋተይ ሕጂ ሲ ኣብርዩኒ ኣነ ከዓ ብድሕሪኹም። ያዕቆብ ሰለስተ ኢሉ ዘሎ ኣብ ኖርወይ ተሪፉ ኣሎ፣ ክትፈልጥዎ ኣለኩም እዩ ማለት እዩ። ኣብ ኖርወይ መን ትፈልጥዎ ኣለኩም? እቶም ኣመሓደርቲ ዘለኹም ሕጂ ናይዚ ዕማም ትሒዝኩሞ ዘለኹም ካብ ኣድሚናትና እንተለዎ ኮይኑ ድሓን ቸክ ጌርና ክንስበካ ኢና። ናባኻ መድረኽ። ኦኬ። ኣብ ሽወደንን ኖርወይን ዳርጋ ሓደ ድዩ? ናብ ኣያና ኣሊፍ ንኩሉ ይእክቦ ስለ ዘሎ ምናልባት ምስ ኣሊፍ ቅርበት እንድሕር ኣለካ ኮይኑ ምስ ኣሊፍ እውን ምርኻብ ድከኣል ኮይኑ ስማዓኒ። ኣይ ቲንክ ብዙሕ ይሕግዘና ስለ ዘሎ ብፍላይ ኣባል ናይቲ ኮሚቴ እውን ስለ ዝኾነ ናይቲ ሓይሊ ዕማም እውን ስለ ዝኾነ፣ ስለዚ ብቀረባ እዩ። ካብኡ ሓሊፉ ግን ደሓን ምስ ሕድሪ ጀጋኑና እንዳተራኸብና ኣብ ኖርወይ ሰባት እንድሕር ኣለውና ኮይኖም ነዚ ከብሉ ዝኽእሉ ከማእክሉ ዝኽእሉ እውን ደሓን ክንገብር ኢና። ብሓፂሩ ግን ኩልኻትኩም ኤርትራውያን ዋላ ንቐፃሊ እውን እቲ ፔይፓል ብጣዕሚ ፅቡቅ ክስታይ እዩ፣ ክንጥቀመሉ ተኽኢልና ዓብ ነገር እዩ። ኣብዛ ዝቐረበት ሕቶ ግን ምናልባት ካባይ ንላዕሊ ምኩራት ኣሕዋት ኣለውና። ሓደ ሓደ ግዜ ሲ ድፍረት ከዓ ገብር ኣለኹ እንቱም ኣሕዋት፣ ድፍር እብል ኣለኹ። መልሓስ ናይ ዘለካ ኣይኮነን፣ ናይ ዓቕሚ ናይ ዘለካ እዩ። ስለዚ ነዞም ኣያታተይ ክልቲኦም ኣለዉ፣ ደንበ ሰላም ኣሎ፣ ኣቦይ ንኡስ ኣሎ። በብተራ እስኪ ዓቕምኹም ኩልኻትኩም መግበሩ። ኣነ ከዓ ገለ ኣብቲ ታሕቲ ዝተርፍ ነገራት ኣሎ፣ ከምዚ ርፍራፍ ነገር ኣብኡ ክለቓቕም ክፀኒሐ ገለ እንድሕር ጎድል ኣሎ ኮይኑ ክምልኣልኩም ከዓ ኣነ። ስለዚ ደንበ ሰላም ሓወይ፣ እታ ቀሪባ ዘላ ሕቶ እንድሕር ሰሚዕካያ ኮንካ ፅቡቕ፣ ድሕር ደይ ሰማዕካያ ግን ዋላ ወይ ክተብባ ወይ ክደግመልካ ክእል ኸውን እየ ሓይሊ መንእሰይ። ኣቦይ ንኡስ እውን ከምኡ እንዳተሳተፍና ድሓን ኩላና ታሽሙ ንግበሮ። ኣነ ከዓ ምሳኻትኩም ኣለኹ፣ ሓጋዚ እየ። ደንበ ሰላም ክትከይድ ዶ ንስኻ? ኦኬ፣ ደሓን እምበር፣ ኣነ እምበር ደሓን ክሳይ ቁሩብ ጎተና እኳ፣ ደሓን፣ it's okay። ባዕልኻ እንድኻ መመለስካ ኣብኡ ከለኻ፣ ከውዘ ንስኻሲ እቲ ዝበለፅካን ብጣዕሚ ነድንቐካን መምህርና እንድኻ፣ ግን ደሓን ዕድል ካብ ሃብካና ብዓቕምና ከዓ ገለ ወስ ክንብል። እንታይ ድዩ ይመስለኩም? ቅድም እውን ተዛሪብናያ ነርና፣ እታ ሕቶ እውን ሕጂ ካልኣያ ትመፅእ ዘላ። ንሕናሲ ወይ ደኣ ኣብዚ ኮይንና ስቕ ኢልካ ኣብ ሳሎን ኮፍ ኢልካ ኮይኑ እምበር፣